ተቋመ ማህቶት በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ናይ እግዚአብሔር ቤተሰብ መፍቀሬ ሰብ ክርስቶስ ዘፍቅረኩም ንመፍቀሬ ሰብ ክርስቶስ ተፍቅርዎ አቦታት አዴታት አሕዋት አሓት ኩልኩም ህዝበ እግዚአብሔር ህዝበ ክርስቲያን በቅዱስ ሰላምታ ናይ እግዚአብሔር ከመይ ቀኒኩም ከመይ ውዒልኩም አሜን። ልዑለ ባህሪ እግዚአብሔር አምላኽና ካብ ሰሙን ናብ ሰሙን ሓልዩ መዓልትን ለይትን አፈራሪቁ ክሳብ ዝዕለት እዚ ክሳብ ሰዓት እዚ ብህይወተ ሰላም በድሓነ ሰላም ዘጽናሐና ናይ ምሕረት በዓል ቤት እግዚአብሔር አምላኽና ንዘላለም ክብርን ምስጋናን ንዑ ይኹኖ። ብስጋን ብነፍስን ንጽህቲ ዝኾነት አምላኽ ብምውላድ መመክሒት ናይ ኩላትና ህዝበ ክርስቲያን ዝኾነት ናይ አዴና ቅድስተ ቅዱሳን ንጽሕተ ንጹሓን ድንግል ማርያም በረኸታን ረድኤታን ምሕረት ፍቅሪ ወዳን ምስ ኩላትና ይኹን። ናይ ክቡር መስቀል ጎይታና ኢየሱስ ክርስቶስ በረኸት ረድኤት ምስ ኩላትና ይኹን። ናይ ኩሎም ቅዱሳን አቦታትና መላእክት፣ ነቢያት፣ ሐዋርያት፣ ጻድቃን፣ ሰማዕታት በረኸት ረድኤት ጸሎት ቃል ኪዳን ምስ ኩላትና ንዘላለም ይኹን። እግዚአብሔር አምላኽና በጸሎትና ሁሉ ጊዜ ክንዝክሮም ዘአዘዘና አቀዲሞም ብሞት ዘቀደሙና ወገናትና ኩሎም ሰማዕታት ሃገርና ኩሎም ዘዕረፉ ህዝበ ክርስቲያን ዕረፍቲ ነፍሲ ዝህብ ትንሣኤን ህይወትን ዝዕድል አምላኽ ዕረፍቲ ነፍሲ ሂቡ ዘለዓለማዊ ትንሣኤን ህይወትን ይዓድለልና። እግዚአብሔር አምላኽና ኩሎም ቅዱስ ቤተ ክርስቲያን ኩሉ ጊዜ በጸሎቶም ዝዝክሮ በእንተ ድውያን ንዝሓመሙ እሞ እግዚአብሔር አምላኽና ብሕማም ምኽንያት ኣብ ገዝኦም ኣብ ማየ ጸሎት ኣብ ሆስፒታላት ደቂሶም ዘለዉ ወገናትና ፈዋሲ ዱያን መድኃኔ ዓለም ክርስቶስ ስቃያቶም አቅሊሉ ፈውሰ ምሕረት ይላኸልና። ቅዱስ ቤተ ክርስቲያንና ኩሉ ጊዜ ብጸሎት ትዝክሮም ኣብ ሽግር ኣብ መከራ ኣብ ማእሰርቲ ኣብ ጭንቂ ዘለዉ ወገናትና እግዚአብሔር አምላኽና ናይ ረሃዋ አምላኽ እሞ ረሃውኡ ያውጀሎም በመገሻውን ኩሉ ጊዜ በእንተ እለ ይነግዱ ኢላ ቅዱስ ቤተ ክርስቲያን ትጽልያ እሞ በመገሻ ኸባና ተፈልዮም ዘለዉ ወገናትና እግዚአብሔር አምላኽና ሓላውን ረዳእን ስለ ዝኾነ ብኢድ መልአኹ ሓልዩ መገሾም አቕኒዑ ብሰላም ይመልሰልና። ኣብዚ ቅዱስ ዕለት ኣብዚ ቅዱስ ቦታ ተረኺብና ዘለና ኩልና ምእመናን ህዝበ እግዚአብሔር ኩልና ነዚ ቃል እዚ ንሰምዕ ዘለና ህዝበ እግዚአብሔር ህዝበ ክርስቲያን ድማ ቃሉ ንሰምዕ ዘለና ናይ ህይወት ለውጢ ክንገብር ምሕረትን በረኸትን ክንረክብ እሞ እግዚአብሔር አምላኽና እንሰምዖ ቃሉ ኣብ ጽላት ልብና ክጽሕፈልና መንፈሳዊ ፍረ ክንፈርየሉ በቲ ዝፈረናዮ ፍረ ድማ እግዚአብሔር ዘይውዳእ ምሕረቱ ዘይጎድል በረኸቱ ክዕድለና ናይ እግዚአብሔር አምላኽ ሰናይ ፈቃድ ናይ ቅዱሳን አቦታትና ጸሎት ኣይፈለየና። ህዝበ እግዚአብሔር ህዝበ ክርስቲያን ንሎሚ እንመሃሮ ትምህርቲ መቐጸልታ ናይቲ ዝሓለፈ ረቡዕ ዝተምሃርናዮ ናይ ዝሓለፈ ማሕበረ ምእመናን ዝተምሃርናዮ ሎሚ ኸዓ ናይዚ ዝመጸና ናይዚ ሒዝናያ ዘለና ሰሙን ራብዓይ ሰሙን ናይ ዓብይ ጾም ብዛዕባ መጻጉዕ ኢና ክንመሃር። ነዚ ኸዓ ከም መምሃሪ ዝኾነና አርእስቲ በዚ ዕለት እዚ بمساقو ቤተ ክርስቲያንና ዝነበብ ወንጌል ዮሐንስ ምዕራፍ 5 ፍቅዲ 6 ዘሎ ቃል መሰረት ብምግባር ርእስ ብምግባር ኢና ክንመሃር
እግዚአብሔር አምላኽና ቃሉ ንሰምዓሉ ልቦና ቃሉ ኣብ ልብና ንሕድረሉ ሕልና ይዓድለና እቲ ቃል እንታይ ዝብል እንተዳይልና ጎይታናን መድኃኒናን ኢየሱስ ክርስቶስ ንዘለዓለም ክብርን ምስጋናን ንዑ ይኹኖ ነቲ 38 ዓመት ብሕማም ምኽንያት ኣብ ዓራት ተጣቢቑ ዝሳቐ ዝነበረ መጻጉዕ ዝበሎ ቃል እዩ እግዚአብሔር አምላኽና ኣብ ሕማም ከም ዝደንጎየ ሕማም ከም ዝበዝሖ ነዊሕ ዓመታት ብሕማም ከም ዝተሳቀየ 38 ዓመት ከም ዝተሸገረን ከም ዝሓመመን ከም ዝተሳቀየን ርዩ ናብኡ መጺኡ ትፈቅዱኑ ትህየው ክትሓውዶ ትደሊ ኢኻ ኢልዎ ትፈቅዱኑ ትህየው ክትሓውዶ ትደሊ ኢኻ እግዚአብሔር አምላኽና ነቲ ዝሓመመ ሰብ ክትሓውዶ ትደሊ ኢኻ ኢልዎ ህዝበ እግዚአብሔር ህዝበ ክርስቲያን ሎሚ ኸዓ ንዓይን ንዓኻትኩምን ኩላትና ህዝበ ክርስቲያን ደዌ ስጋን ደዌ ነፍስን ዘለና ንፈልጦን ዘይንፈልጦን ሓሚምና ዘለና ብስጋናን ብነፍስናን ሓሚምና ዘለና መታን ክንፍወስ መታን ምሕረት ክንረክብ መታን በረኸት ክንረክብ መታን ህይወት ክንረክብ ሎሚ ኸዓ በዚ ህያው ቃሉ ገይሩ ኩሉ ግዜ ዝተነገረ ቃል ንኹላትና ስለ ዝኾነ ንኹሉ ናይ እግዚአብሔር ቃል እዚ ቃል እዚ ንእገለ እዩ እዚ ቃል እዚ ኸዓ ንእገለ ጥራይ ዝበሃል ኣይኮነን ንኹላትና ዝምልከት እዩ ስለዚ ሕጂ እውን እግዚአብሔር አምላኽና ንኹልና ነቶም ደዌ ስጋ ዘለዎም ነቶም ደዌ ነፍሲ ዘለዎም ነቶም መጻጓዓነ ስጋ ዝኾኑ መጻጓዓነ ነፍሲ ዝኾኑ ንኹልና ብሓፈሻ ንኹሉ ህዝበ ክርስቲያን ንኹሉ ህዝቢ ክትሓዊዶ ትደልዩ ኣለኹም ይብለና ኣሎ መጀመርያ እዚ ሰንበት እዚ ቤተ ክርስቲያን እንታይ ላይ ፀዊዓቶ ዘላ ቅዱስ ያሬድ እንታይ ተባሂላ ራብዒት ሰሙ እንታይ መጻጉዕ ተባሂላ መጻጉዕ ዝብል ቃል ተዘዋዋሪ መንገዲ መልእኽቱ ሕሙም ማለት እዩ ድውይ ማለት እዩ ቤተ ክርስቲያን ነዚ ሰንበት እዚ ንራብዓይ ሰሙን መጻጉዕ ኢላ ፀዋዓትሉ ቅዱስ ያሬድ ዝፀዋዓሉ ምኽንያት ስለ ክልተ ነገር እዩ ማለት እዩ ቀዳምነት ጎይታናን መድኃኒናን ኢየሱስ ክርስቶስ መድኃኒ ዓለም ናብዛ ዓለም ዝመጸሉ ዕላማ ንምፍላጥ ንምርዳእ እዩ ክርስቶስ አምላኽና ናብዛ ዓለም ዝመጸ ንዓና ንኽፍውስ እዩ ነቶም ዝሓመምና ንኽፍውስ እዩ ክብርን ምስጋናን ንዑ ይኹኖ ኣብ ዓለም ብዙሕ ዓይነት ሕማም ኣሎ ተዘዋዋሪ መንገዲ እቲ ሕማም ወይ ናይ ስጋ ሕማም እዩ ወይ ናይ ነፍሲ ሕማም እዩ ማለት እዩ ካብዚ ዝወፅእ ስለዚ የለ ስለዚ እግዚአብሔር አምላኽና ናብዛ ዓለም ዝመጸ ክልተ ዓይነት ፈውሲ ንኽበና እዩ ስጋውን መንፈሳውን ብስጋናን ብነፍስናን መታን ከድሕነና እዩ ምኽንያቱ ብስጋን ብነፍስን ሓሚምና ስለ ዝነበርና ንሳቐ ስለ ዝነበርና ሕማም ማለት ስቃይ ስለ ዝኾነ መከራ ስለ ዝኾነ ሕማማት ንብል ኢና መከራ ምቕባል ሕማም ተዘዋዋሪ መንገዲ ክልተ ዓይነት እዩ ዝትርጎም ማለት እዩ መከራ ምቕባል እዩ ስቃይ ምቕባል እዩ ብስጋ ኸዓ ምሕማም ማለት እዩ ስለዚ ክርስቶስ አምላኽና ናብዛ ዓለም ዝመጸ ነቶም ድውያነ ስጋ ዝነበሩ ብተኣምራቱ ንኽፍውስ ነቶም ድውያነ ነፍሲ ዝነበርና ድማ ብትምህርቱ ንኽፍውሰና ብዓብዩ ኸዓ ብተበጃውነቱ በጀና ስጉ ቆሪሱ ደሙ ፍሲሱ ዘለዓለማዊ ህይወት ክበና እዩ ክብርን ምስጋናን ንዑ ይኹኖ ስለዚ ብተኣምራቱ ገይሩ ብዙሓት ድውያን ይፍውስ ነይሩ ብዙሕ ዓይነት ሕማም ይፍውስ ነይሩ ብቃሉ ገይሩ ኸዓ ነቶም ሓዚኖም ዝነበሩ የጸናንዖም ነይሩ ነቶም ስኢኖም ዝነበሩ ነቶም ተሸጊሮም ዝነበሩ ይረድኦም ነይሩ ስለዚ እግዚአብሔር አምላኽና ናብዛ ዓለም ዝመጸሉ ዕላማ እቲ ሕማም ናይ ስጋና ምሳሌ ናይ ሕማም ናይ ነፍስና ስለ ዝኾነ ብስጋ ዝፍውሶም ዝነበረ ነስአ ደዌነ ወፀሮ ሕማመነ እግዚአብሔር ንሕማምና ንኽጸውር ንሽግርና ንመከራና ንኽቕበል ናብዛ ዓለም ስለ ዝመጸ ነቶም ሕሙማት እናፈወሰ ንርእሱ
مكرا يقبل نيرو تلزع علامة ممصاء كريستوس حدا خابتي نتوم مصاغوان زفوسلو زنبره مخنيات از سلازخونه بيت كريستيان بزعبه حمامن حمومان مثلا كنذكر كل غزي نزعلت زنز سومون زي بفلو يصويعته اب عامت كلته غزي مصاغو إلنا نبعل اب صوم نبيات اب صوم ابي صوم كامالت كلاي مخنيات دما مؤمنان قدس بيت كريستيان مصاغو كتبل كلا مچما بعالم زلو كله خ بيت كريستيان استوستي لوم يا بيت كريستياننا زلو سرعات كله أبسقاو محدرة أمنع علم تتخيلوا زلوا مسارته ناي بيت كريستياني سلازي فوسي ديابير أملاخنا فوس الذهب دحنا الذهب نسو مخانو آميننا ناوخ نقرب بيت كريستيان نتوم بسقان بنفس زحممو مؤمنان بما يصلوت بصبل بصلوت غيرا تفوس مخانا كل غزي بصلوت تذكرهم مخانا كردا فوسن مدهانيتن زركب ابتا حكمنا لا نفس زخونه بيت كريستيان ابتوم اقابيان سراي فوست حكايم لا نفس زخونو كهنات بنا እግዚአብሔር ቃል نفوس بصلوت بنسحاب قدوس قربان نفوس مخانا نمرداي بفولو ينزسومون زنذكرو زلنا كبرن مسغانا نوع يخوننا سلازي نابتناي تعلت وانجيل انت داعتينا كان مجمريا او وانجيل يوحنس معراف 5 انتاي زبل كافقد حدا اتي اب سومون زي ወይ ከአብ መጻጉዕ ዝነበብ ወንጌል بفولو ክርስቶስ ብዙሓት ሕሙማት ይፈውሱ ግን بفولو ከ አብታ او وانجيل يوحنس معراف 5 ዘላ ታሪክ ኣብ ቤተ ክርስቲያንና ይነበብ ወእምዝ كونه ببعالومو لا يهود أرجع إيسوس يروساليم يبل بعال مسكونه يبل قويت إيسوس كريستوس نامن تايدا يبويلو ناب يروساليم انتاي مسكونه يلوا قالنا لو حدا انتاي مسكونه بعال مسكونه تبعال سرق اور أمته هدقت سنبت ينيرو مالتي كريستوس بعال مسكونس ناب يروساليم ناب بيت مقدس ديو يروساليم هاجر سلام بيت كريستيان يا مؤمنان سلازي ناب بيت مقدس كيدو بعال مسكونه لو مخان احنا بعال مسكونه نكريستوس ابنت غيرنا ناب بيت كريستيان نمص سنبت كون كله بعالات كون كله ابنت بيت كريستيان تغبرو سرعاتا سماياو سرعاتيو ناي كريستوس سرعاتيو እግዚአብሔር ንክርስቶስ አርአያ ገይራ ቤተ ክርስቲያን በዓላት ተብዕል በዓል መስኮነ ናብ ኢየሩሳሌም ናብ ቤት መቅደስ ደይው ኢሉ ናብታ ምሕረት ዘለዋ ናብታ በረኸት ዘለዋ ቤት ንሕና ኻሎሚ ኩሉ ግዜ ናብ ቤተ ክርስቲያን ክንመጽእ ምሕረት ክንረክብ በረኸት ክንረክብ ፈውስ ክንረክብ መንፈሳዊ መግቢ ክንረክብ ناب بيتو خنمص كم زلنا نمهارو عبي قال يمنان بدحريو او دما ابتي بوتا دما وبو وسط يروساليم مطمقات اب يروساليم ابتا بيت بقلس دما انتاي نيرو يلو مطمقي ما يصلوت نيرو مالت زقرو باطقي يبلو ناي بعال ناي فوسي زبل ترغمي زلوا قلنت تيرا السخاء بحدا لسان قلي نبترا تتصوع بخال بناي إبرايستي أتصوع عدما بيت سايدا تباهيلا تتصوع بيت من لكم بيت سايدا تباهيلا تتصوع زنبرتها زي حموش درجاتات وباتي حموش تهوارات يلو قليس والله حموش درجاتات نيروا بيت سايدا مالت بيت ساحل يلو بقى استرجموا له ناي محرت بوتا مالتي بيت كريستيان تاينا نبل دبر محرت ناي محرت بوتا بيت كريستيان ناي محرت بوتا يا سلازي افتو ما يصلوت بيت ساحل زبحال ناي محرت بوتا دبر محرت بيت محرت زبحال افتو بيت كريستيان تاي نيرو ما يصلوت نيرو سبات زطمقلو سبات زحصبلو ما يصلوت نيرو
أبا دما همستم هوار درجات نيروم مالتي أبت درجات دما بزحات دويان دك إسوم نيروم حمومات دك إسوم نيروم يروم كابتم حمومات حموشت صوت حمومات يم نيروم زبلهم وباتي سكبوا بزحان دويان بزحات يوم جن نتوم حمومات أب حموشت تقليلو أنسي وما الله قدس وانجيل الساتهم دما يلوم أوران يلوم هانكاسان يلوم يبوسان يلوم صبوسان يلوم صبوسان كايلو حموشت حمومات عينة حمومات هاون يروم أبت حموشت درجات نبرة أبا يدقسون يروم كم زلومي مؤمنان نعم ما يسألوت كيروم بزحات حمومات يدقسوا مالتي كل جزء دما بعال كخون كله سنبت كخون كله بفلاي ملاك زيابير يمسمو ويصنوه كتماي اتملاك زيابير مسيونه تاماي انتي غبرا نيرو يتنكفا موتاماي تنقسقس شعو قديمو زخده تحصبه يفوس نيرو زغرم نغري القدس وانجيلنا مؤمنان حمومان دويان اما يصلوت يفوسو خنزنبرو بهياونا እግዚአብሔር ቃል ቅዱስ ዮሐንስ ወንጌላዊ አብ ቅዱስ ቃሉ ጽቡቅ ገይሩ ገልጾሎ ማለት ብዙሓት ሕሙማት ነይሮም ስለዚህ ቀዳም ይጽበይዋ መልአክ እግዚአብሔር ነታማይ ትንክፍ መሰበላ እንታይ ትገብር ነይራ ካብቶም ሕሙማት ሶሙናው ማለት ሓደ ሕሙም ትፍውስ ነይራ ክብርን ምስጋናን እግዚአብሔር ይኹን እግዚአብሔር አምላክ አማ የጸሎት ሓዲሩ ዝፍውስ መድሃኒ ዝዕደል አምላክ ስለዝኾነ توم حموشته حمومات لنا زغلصنا يوم بيت كريستيان لومي حموشته صوتا مؤمنان يزلوا توم حموشته حمومات لنا صوعنا يا توم قداموت انت لنا نيرنا اوران لنا نيرنا حقي اوران فلوطاتهم عين زي ولهم مالتي عينهم زيري هانكاسان كا اغروم وي ايدوم زغودله مالت يوسان دما مؤمنان يوسان تبايلوم زلو اكالوم زنقصه مالت زنقصه اكالوم زنقصه صوسان تبايلوم زلو دما اكالوم زحابطي صوبوسان ياتبل اتحامشيت دما صوبوسان تبل ازيوم دما اكالوم صبوسان تبايلوم زلو دما اكالوم زلمسي زخونه يكون حمام كابز وصاي يكونن مالت غليونا اكال كاز درقيو غليو اكال كاز غدليو غليو خم زيت رز غبركايو غليو اكال كا خم زحبت زغبريو غليو اكال كا خم زلمس زغبري مالت تزواري بزح عينت حمام كو بعالم انتلو زيرو غن اكالنا زغدل نا اكالنا زغدل نا اكالنا زدرق زحمم زحبت مخانون مرداي مالت حمام بستفلاليه من قد خمس خل اليوم نتا من قسقاس نايت ملأخ تنكفا يصبيون يرو ملأخ እግዚአብሔር انت خغبر مصن يرفت ماي ቅዱሳን መላእክት ካብ ቅዱስ ቦታ ይፍለዩንም ካብ ቤቱ አይፍለዩንም ካብ ቤተ ክርስቲያን አይፍለዩንም ቅዱሳን መላእክት ለቅዱስ ተማያት ለአይርጎ መስዋዕት እግዚአብሔር ዘዕርጉሉ ዋን ንማያት ንምቅዳስ ናብዝ ቦታ እዚ መልአክ እግዚአብሔር ይመጽ ነይሩ እግዚአብሔር አምላኽና በመላእክቱ ገይሩ ይቀድሰና በመላእክቱ ገይሩ ይፈውሰና እግዚአብሔር በቅዱሳኑ ገይሩ ይዝፈውስ ምእመናን ራእይዎሞ እግዚአብሔር በቅዱሳኑ ገይሩ ከም ዝፈውስ መልአክ እግዚአብሔር ለታማይ መስተንከፋስ ይሉ بونبو حمومان مستحصبوا انت خوينم يفوسو نيرا ግን ዝገርም ነገር ካ ክንደይ ሕሙም ይዝሓው ነይሩ ሰሙናዊ ሓንቲ ንኦሪት ህዳጥ መክፈልቲ ዝብላ ንሽተይ መክፈልቲ ዘለዋ ንሽተይ ድሕነት ዘለዋ ስጋው ድሕነት ዘለዋ ኦሪት ኣብ ዘመን አቦታትና ቅዱሳን አቦታትና بعل نبي موسى مسفن إياسو أبوتاتنا نبيات
زنبروا لزمن እግዚአብሔር فوس مدهانيت يعدل نيرو اب زمننا تريفو يلوم تسفا يقرصو فوس سومنا وهبوم نيرو مالتي حنتي حدث بمحواي دما او اوريت فصوم زخونه دحنت كم زي ترخبن مرداي فصوم دحنت زركب ها اب حدش كيداني كورن مسغانا نوع يخنو لومي اما يصلوت قديمو استحصب حاود بحال لنا دي كوم لنا دي كوم سرعات يلن فصوم دحنتي كل سب بامنه تحصب سب قديمو تحصب دحرو تحصب كل دحنت يركب ግን اب زمن اوريت فصوم دحنت كم زي رخبن مردا እግዚአብሔር حد حموم يفوسلهم نير ማለት حد حموم يفوسلهم نير እግዚአብሔር አምላክና ዝገብሮ ድህነት እግዚአብሔር አምላክና ዝህቦ መድኃኒት ፍሉይ ነይሩ ማለት ኩሎም ሕሙማትና ተፈወሱ ይኸዱ ነይሮም አቦታትና ነዚ በምሳሌ ገይሮም ከገልጽዎ ከለው እታ ማየ ጸሎት ቤተ ሳይዳ ናይ ምሕረት ቦታ ናይ መን ምሳሌያ ናይ ቤተ ክርስቲያን ምሳሌያ ወይ ካና ማየ ጸሎት ምሳሌያ ማለት እቶም ሓሙሽተ ደረጃታት ድማ ናይ ሓሙሽተ አእማደ ምስጢር ምሳሌ እቶም ሓሙሽተ ሕሙማት ድማ ናይ ሓሙሽተ ጾታ ምእመናን ምሳሌ ንሕና ምእመናን ሓሙሽተ ጾታ ኢና እቲ ጾታ ዝበሃል ታዩ ክፍልታት ማለት መጀመሪያ አእሩግ ዝበሃሉ ሎ አእሩግ ማለት ዓበይቲ ማለት ወራዙት ዝበሃሉ ሎ ወራዙት ማለት ድማ መንእሰያት ማለት አንስት አለዋ ካብ ጾታ ምእመናን ኢና አንስትውን ካህናት አለው መራሕቲ ቤተ ክርስቲያን ኩሎም አማርገ ክነት ካብ ተሓተ አጻባይ ሆት ክሳዕ ላዕሊ ፓትርያርክ ዘሎ ማዕረግ ማለት ካብ ዝፍሊ ብዝበለ ድማ መነኮሳት አለው እዞም ሓሙሽተ ጾታ ምእመናን ናይቶም ሓሙሽተ ድውያን ምሳሌ ናይቶም ሓሙሽተ ድውያን ምሳሌ ሓሙሽተ ጾታ ምእመናን እቲ ማይ ድማ ናይ ምንታይ ምሳሌ ናይ ጥምቀት ምሳሌ እዩ እቶም ሓሙሽተ ድውያን ኣብ ቤተ ሳይዳ ካብቲ ማየ ጸሎት ተሓጺቦም ከም ዝነጽሁ ከም ዝሓውዩ እቶም ሓሙሽተ ጾታ ምእመናን ድማ ኣብ ሓሙሽተ ደረጃ ኮይኖም እዮም ዝሓዊ ነይሮም ሓሙሽተ አእማደ ምስጢር ተማሂሮም ተጠሚቆም እንታይ ረኽቡ ዘለዓለማዊ ድሕነት ረኽቡ እግዚአብሔር ዘለዓለማዊ ድሕነት ይዓድለና ንኃጢአት ንስዕረሉ ክብርን ጸጋን ንረክብ ቀሊል ነገር አይኮነን ሎም እኮ بعقمنا بخيلتنا بفلتتنا بحيلنا نحاتيات كنسعره ينخلينا بين دا بتجزيابير ذهبنا تصقات امقت بتجزيابير ذهبنا تصقات صوم ጸሎት بتجزيابير ذهبنا نصح قربان بتجزيابير ذهبنا فر منفس ቅዱስ بعبيغا ሃይማኖትን ግብርን ኢና ሎሚ ነትዝመጽና ኃጢአት ንስዕሮ ኣብ ዓለም ብዙ አይነት ፈተና አለ በፍላይ ካ በብጾቱ ዝመጾ ፈተና አለ ማለት ከምትቶም ዶያን ተሐጺዎም ዝነጽሁን ዝፍወሱን ኃይልን ጽንዕን ዝረኽቡ ሎሚ ካ ንሕና ምእመናን ነትዝመጽና ፈተና ናይ ዓለም ክንስዕሮ እንድሕር ኮይና ኣብ ቤተ ሳይድ ኣብታ ናይ ምሕረት ቦታ ቤተ ክርስቲያን ኣብታ ናይ እግዚአብሔር ጸጋን ምሕረትን ዝርከበሉ ቦታ ክንርከብ ክንከል ኣለና አው ከይተረኸብና ከይተጠመቅና ከይጾምና ከይጸለና ትሩፋት ጽድቅ ከይሰራሕና ከይተፋቀርና ከይተዓገስና بعبيو خا ተነስሕና ከይቆረብና ንዝመጸና ፈተና ኃጢአት ክንስዕሮ ይንኸልና ስለዚህ ናይቶም ዓበይቲ ተባሂሎም ተጸዊዖም ዘሎ አእሩግ ተባሂሎም ተጸዊዖም ዘሎ ጾር እስኪ ዓበይቲ ቦታት ኣለኹም ዶ አዴታት ፈተና ናይ ዓበይቲ እንታይ ፈተና መጸና ኣለና መቸም ሁሉ ሰብ ፈተና ኣሎ አእሩግ ፈተናኦም እንታይ እንድሕሪልና ወብዚ ሰዓት እዚ بقلبتي بحيلي ገንዘብ ከጥሪ ክልኒ ስለዚህ ከቀምጥ አለኒ መቀማጥ ማለት ብቂ በዚህ ፍትነናይ ብዙ ኃጢአት ካጽላያስናት ፍትነናይ ካል ትረፍ ግን በእግዚአብሔር ተዋህብና ያጸጋ ጥምቀት በእግዚአብሔር ተዋህብና ያጸጋ ታይ ንገብሮ ማለት እዩ ንስዕሮ ክብርን ምስጋና ነው ይኹን ነው ናይ ወራዙት ፈተና ካሎ ናይ መንእሰያት ፈተና እንታዩ ናይ መንእሰያት ፈተና እንታይ
اللهم لهم ساي انتايو أب وعي عد مسألة زلوا أب أساس سلا زلوا بزح عينة فتنة يزلوا مالتي أتي زيادة جنون فتنة دم ما نيزوم فتنة من أسيات نيزوم فتنة بمنتهى مسعر وانتهينا بتجزي أبي رهابهم سقات أمكات بتصرح وسطوفات صدقي صوم من صلوتني مسعروا كم تتهم دويان أفتو ما يسألوا تحاسيهم حيلن صنعاتن كم زرخوا كم زفوسوا كاب حاتيات كنفوس كاب حاتيات كنصنع انت خوينا نتزمصنا فتنا كنسعرو كنكلالنا مالتي عبيت كريستيان قال فتنا ابو زحلو نايانست فتنا قالو ها نايانست فتنا كنتايو قال انست هذه تفلطو ها تاي فتنانا بفلا عندك انس فتنا زخون كل غزي توزفت زبال فتنا تاي زي جيص صبوق كراون تمخدان صبوق ነገር ملباس ورق كدان برور مأسار كم زعينا عينته مالت قال بوزح فتنا قالو بوزح فتنا زخا بمنتاينا نسعرو بتمنفساو حيل كبرن مسغانا نوع يخنا ناي كهنات فتنا قالو ناي كهنات فتنا تعبيتي مالتي معرقنا مطق فلتتنا مطق معرقنا عبي إلهم كعبيو هو اليوم بتعبيد ثلاثة كفتنهم مخيلي مخنياتون خرصوص أبيت مقدس كيدو بتعبيد زفتنوك وخرص سيطان صور ناي كهانات تعبيد سلازغوني زغا بتكزيابير زهابنا تصقا معارك بصوم بصلوت بتحتنا نسعرو مالتي كبرن مسغانا نكزيابير يخونو ناي منكوسات فتنا قالو ناي منكوسات فتنا قاس السعي هيوتهم بتحرمتي بصوم بصلوت سلازنبرو كال غزي يزرخو يمسلومني مالتي بانسا حسو زبكنتو نابزن ببال مالتي اب حدا ቦታ صنيعካ زي مقام بوزح فتنا خايفتنو ግን በትግዚአብሔር ዘሃቦም ጸጋ እንታይ ገብሮ ይስዕርዎ ግን ኩሉ ግዜ ነትዝመጸና ፈተና ከስዕሮ ተኾይና አምታይ ክንህሉለና አቤተ ሳይዳ እግዚአብሔር ከተሐዊሎ ተደልይለኩም ለናሎ ካምንታይ ካፈት ፈተና ካብ ሕማም ናይ ነፍሲ ናይ ስጋ ስለዚህ አቤተ ክርስቲያን ከምት ዕውራን ስጋ ዝነበሩ ዕውራን ነፍስ ካለው መመናን ተስተውዒልና አልኮ ካብ ዕረት ስጋ ዕረት ናይ ነፍሲ ይኸብድ ዕረት ናይ ልቦና ይኸብድ ዕረት ናይ ስጋ ካብ እግዚአብሔር አይፈልኒ ገለገለ ሰባት ናይ ዕንቲ ስጎም ብዕንቲ ስጎም ዘይርዩ بعين تلبونه أم جناز ريو زستوعلوا البزحات الله قال سوات كعب بعينتنا سجنا دار أنا بلبوننا زين استوعل لنا مالتي زيابير مستوعل أنت بني عدلنا حنكسان الله أكلهم زقودله ويك أكلهم استقرصه زيوم كابك زيابير رايف اليومني بعبيو قا قبرنا حنكاس زغنا سوات كألنا زي كونو تكبر نقبر كابو زحات لنا مالت እግዚአብሔር بمحرته يتمتنا يوسان الله አካሎም ዝደረቀ الله ደረቀኛ ሐሳባት ካለና መመና ተመኺርና ተማዒድና ዘይን ሰምዕ ዘይን ምለስ ደረቅ ዝኾነ ህይወት ዘለና ማለት እግዚአብሔር አምላክ ንዝደረቀ የለምልመልና ካብዛ ሓሊፉኻ ጽውሳን ከምስተባለ አካሎም ዘሐበጠሉ ዘሐበጠ ደቆይኑ ትዕቢት ማለት ልብና ዘሐበጠ አካልና ዘሐበጠ ሰባት ካለና ማለት ዘኸበደ ካብታ አካሉ ዘሐበጠ እግሩ ዘሐበጠ እግረ ልቦኑ ዘሐበጠ ይኸፍ ዝለሞሱ ሰባት ካለው በስተፈላለየ ሕማም ምክንያት ጽቡሳን ተባሂሎም ዘሎ ጽቡሳን ተባሂሎም ዘሎ ንሶምም አካልና ሰናይ ንምግባር ዝለመሰ ሰናይ ንኸይገብር ዘአበየ ካሎ ማለት እግዚአብሔር በምህረቱ ይደግፈና ስለዚህ አቤተ ሳይዳ ኩልና አለና ማለት ናይ ስጋን ናይ ነፍስን ሕሙማት አለና አብዛ ዓለም እዚኣ ኩልና አለና ስለዚህ እግዚአብሔር ታይብለና አሎ ተፈቅዱኑ ትህየው كتحاويرو ها تدليخا كم تزبولو مالتي كم تحاويرو تدليخا زبولو لو ما كان عين عقاتكم انت يبلنا له كتحاويرو تدليخكم
እግዚአብሔር ምሕረቱ ይላኸልና እተሰብ ኩሎም ክፍወሱ ከለውስ ዝገርም ነገር እዩ ናይ ተመጻጉዕ እሱ ግን 38 ዓመታት ተዓራት ደቂሱ ከይተፈወሰ እግዚአብሔር ድማ ኣብ ሕማሙ ከም ዝደንጎየ ፈሊጡ ክትሓውዶ ትደሊ ኢኻ ኢልዎ እግዚአብሔር ክሓው ከም ዝደሊ ጠፊእዎ ዶ ይመስለና ኣይጠፍኦን ሓደ እግዚአብሔር ኣምላኽና ፍጹም ሰብ ምዃኑ ከም ዘይፈልጥ ኮይኑ ኩሉ ግዜ እግዚአብሔር ዝዛረቦ ነገራት እንታይ ንምባል እዩ ማለት አልዓዛር ምስ ሞተስ ኣበይኩም ቀቢርኩም ኢልዎም ኣበይ ከም ተቀበረ ጠፊእዎ ኣይኮነን ስለዚ ክሓትት ከሎ እግዚአብሔር እንታይ ንምባል እዩ ዘይፈልጥ ስጋና ከም ዝተዋሃደ ሰብ ከም ዝኾነ ምትሃት ከም ዘይኮነ መለኮት ጥራይ ከም ዘይኮነ መለኮትን ተስቢትን ዘዋሃደ ኣምላኽ ምዃኑ ንምርዳእ እቲ ካልኣይ ድማ ምእመናን እግዚአብሔር ኣምላኽና ከድሕነና እንተ ኮይኑ ናቱ ድልየት ጥራይ ኣይኮነን ናትና ድልየት ከዓ ክውስኽ ኣለዎ ክትሓዊዶ ትደሊ ኢኻ ዝበሎ ኣብኡ ከሎ ክፍውሶ ከሎ ደይብቕልየቱ ባዕሉ እዩ ድፈወሰኒ ኢሉ ፈውሰና ከይበልናዮ እንተ ደኣ ፈዊስናስ ድፈወሰና ኮይኑ እውን ኣይስማዓናኒ ፈዊስና ከሎ ማለት እዩ ስለዚ እግዚአብሔር ዝኾነ ይኹን ክንጸድቕ ክንሓጥእ ናትና ፈቃድ ናትና ድልየት እዩ ዝውስኖ ማለት እዩ እግዚአብሔር ኣምላኽ ነፃ ፈቃድ ይብና እዩ ክትሓዊዶ ትደልይኹም ክብለና ከሎ እወ ነኖ ክንብል ናትና ግዴታ እዩ ንኽንሓዊ ክንውስን ንኸይንሓዊ ክንውስን ናትና ግዴታ እዩ ማለት እዩ ስለዚ ነዚ ሰብ እዚ እንታይ ኢሉ ሓቲትዎ ክትሓውዶ ትደሊ ኢኻ ንሕሙቶ ድሕቶ ኢሎም ኣቦታት 38 ዓመት ዝተሰቃየ ሰብ ኣይኮነን 38 ዓመት 38 ደቂቕ ሓሚምካ ከማን ክትሓዊ ኢኻ ትደሊ ስለዚ እቲ ዝገርም ነገር ግን እቲ ድውይ እቲ መጻጉዕ እንታይ ኢሉ ንጎይታ መሊሱሉ እወ እግዚኦ ኣላ ሰብ ኣልበ እወ ጎይታይ ክሓዊ ደልየ ግን እንታይ የብለይን ኢልዎ ሰብ የብለይን ለካስ ዘይሕወዮ ምኽንያት እዚ ባዩ ሰብ የብለይን ዝብል ኣተሓሳስባ ባዩ ሰብ የብለይን ኢሉ ስለ ዝሓሰብ ባዩ እግዚአብሔር ሰቡ ምዃኑ ስለ ዝረስዕ እኳ እዩ ህዝበ ክርስቲያን ሰብ ናብ ሕክምና ከብፅሓካ ክእል እዩ ሂወትካ ይድሕኖ ከድሕኖ ኣይክእልን እዩ ዋላ ሓኪም እንተኾነ እውን ንሂወትና ንኸድሕን እዩ ዝፅዕር እምበር እታ ሂወት ኣብ ኢድ እግዚአብሔር እያ ማለት እዩ ኣይከኣልኩን እዩ ዝብላ መወዳእታ ዓቕሙ እዩ ዝገብር ሰብ እቲ ፈውስን ምሕረትን ድሕነትን ግን ናይ እግዚአብሔር እዩ እግዚአብሔር ኣምላኽ 38 ዓመት ዝሓመሞ እሞ ነስተውዕሎ ቅድሚ ክርስቶስ ምውላዱ ሓሚሙ ነይሩ ደቂሱ ነይሩ ማለት እዩ ኮፍቲ ቤተሳይዳ ክንደይ ሰናብቲ ክንደይ ሰሙን ሓሊፉ ኣይተበገሰን ኣእምሩኡ ሰብ የብለይን ጥራይ ዝብል ሓሳብ ነይሩ በቲ ሓደ ወገን ከዓ ክርስቶስ ጎበዝ እሞ ወይ ባዕሉ ክወስተኒ ብዙሓት ሰባት ከዓ ይስዕብዎ ስለ ዝነበሩ ካብኦም ክምድበለይ ኢሉ ዝሓስብ ዘሎ ማለት ክፍወስ ኣይሓስብኒ ነይሩ ሰብ የብለይን ዝብል ኣተሓሳስባ ጥራይ ኣብ ርእሱ ነይሩ ማለት ሎሚ ከዓ ሰብ የብለይን ዝብል ኣተሓሳስባ ኣብ ኣእምሮና ትውክልትና ኣብ ሰብ ኣብ እግዚአብሔር ዘይኮነ ኣብ ሰብ ንገብር ተኮይንና ከይንፍወስ ንኽእል ኢና ማለት እዩ ለካስ ኣተሓሳስቡ እዩ ነዊሕ ዓመታት ኣብ ሕማም ከም ዝድቅስ ኣብ ዓራት ከም ዝነብር ገይርዎ ምእመናን ኣተሓሳስባና ከነዕር ኣለና ንሰብ ዘይብሉ እግዚአብሔር ኣለዎ እግዚአብሔር ከዓ ኩሉ ዝከኣሎ ኣምላኽ እዩ ስለዚ ህዝቢ እግዚአብሔር ሰብ የብለይን ኢልዎ እግዚአብሔር ግን ነቶም ሰብ ዘይብሎም ሰብ ስለ ዝኾነ ነቶም ድሕነት ዘይረኸቡ ድሕነት ዝህብ ነቶም ደቂሶም ዘለዉ ከተንስእ ብሕማም ንዝሰቃዩ ሰቃያቶም ኣቕሊሉ ፈውሰ ምሕረት ንክህብ ናብዚ ዓለም እዚ ስለ ዝመፀ እንታይ ኢልዎ ዓራት ካልዒልካ ተንስእ ኢልዎ ማለት እዩ ዓራት ካልዒልካ ተንስእ ራእይዎም ነስተውዕሎ እግዚአብሔር በቃሉ ፈዊስዎ በቲ ሓደ ወገን ብማየ ጸሎት ገይሩ ይፍውስ በቲ ሓደ ወገን በቃሉ ገይሩ ይፍውስ በቲ ሓደ ወገን ከይተዛረበ ባዕሉ ብሕልንኡ ይፍውስ በቲ ሓደ ወገን እግዚአብሔር ብዘፈር ልብሱ
عصرت خلت عمد دما زفسس نبرسي زفر لبسه مستنكفت ياكو دحنة رغيبة زفر لبسه مستنكفت أب كل حكمنا خيلاس دغيمة صعيرة تفوس هيك علتن زفر لبسه تنكفا قنتا وينا دحينا أيكونن قويتانا مدحينا يسوس كريستوس كبر المسقانا نوعيهن قدوسان أبوتاتنا خيترفس بخدانهم يفوسوا نيروم እግዚአብሔር زهابهم ጸጋ بخدانهم حليفوس بتمسهم زلو خدان حليفوس بصلالتهم كيترفه يفوسوا نيروم ማለት بقالهم يفوسوا نيروم ናይ ጸጋ ፈውስ እግዚአብሔር ይቦም ምእመናን እግዚአብሔር አምላክ ንስጋና ዝፈውሰና እኮ فواسنا هيوتنا فواسنا نفسنا مخانون خرداننا سلازي اتزحممه 38 عام زحممه 38 صورت تعرات انت غيروا صيروا مالتي ابقني بوتاتنا زني ابو قني انت يملو تبي ارات مرات بزه ماساني مصاغو ولدي زكمصكو كصرني يلوم قني تقنيو مابوتات أدسي وي ولادي بنشتخا خلوها يصركا مالتي مسعابي خان تاي تقبرو مالتي سخا تصهرو كوم عراس انتي لاتو كم 38 عامد تصركو خاص نعيك اصرني لاتو يلو مابوتات قني تقني يملو نتا 38 عامد تصرت عرات انت غيروا صيروا كايد جميرو بقى እግዚአብሔር ኮም ይዝገብር ተረፈደው የዘይብሉ ዝገርም ነገር ይብቃ 38 عامت زدق أسبع عرات مخاها بعرات كتس زي كل نابت مدهاني زركوا ما يصلت كور زي كل سبسي تسئلوا بدليلو عرات كسكم تسكموا خير كلكم زقرب نجر تأمراتي مالتي زيابير أملاخ فوسو ترف دوي يقولون فوسنا يحكمنا فوسنا يعلم انت يالله ترف دوي له كساعز دلدل مقبل بلع كساعة دلدل كاب عرات هاي تسئ كساعة دلدل تناح مدهاني تكاوسد الناولو يفوسو يوم مالتي جابير قنت رفضه ويسلزي يقولوا عرات كالي علكا خيديلو تأمرات دنكي قالوا تم حمومات تم زفوسو عصبي يقبل يوم عبت زمانتي زنورو حكايم نايت زمقبولو زنبر ممقبي نايت زدقسلو زنبر عرات كم دوموزي وستوهم جابير قن كاب حمومات زي دلي جابير أملاخ بزي زخونه يخون عدان كفليتن زفوس أملاخ بنص زفوس أملاخ سلازخونه بقى عرات كالي علكا خيديلو اتحموم جن زقرب نجار مالتي هلا سان شو منتن عامت مصاغو زنبره سب ناملاخون كمسغنو غزي اي رخبن هلا سان شو منتن بعرات حميم زسقز نبره سبسي نتزفوسو زل املاخ كفل طول غزي وسدن كفل طويلنا حسبن تايدا عراتو عيلو تمرقي فخير أمن قد شعو مسيم توما يهود سنبت يلوم مع أنت عرات كاتسكيم كاتكيدا يقبأ كانيو سلام انتي سنبت معلتي أم نبي إرمياس انتي زبل صحف الله يتصورو صورو كبدا بيروساليم وهاويها كبور زغون صور على يروساليم بيت مقدس سنبت معلتي يتسكمو زبل حق نيرو نزل علوم يوم سنبت عرات على علكات السكيم كاتكيدا يقبأ كانيو إلوم نتزحمم استفوس سب خصو جميرهم مالتي سقرب نجاري جن نايسب نجار تستفوس سب حاول له دحين له جابير تعنا هي من الليلو نعم له مسجينه خند زخيد انتايلوم زاهي ويني يبلني صورة أراتك تزحويني عرات كاتسكيم كقيد لني له تمليسون جابير تاجرو مالتي كش اسوه سقرب نجاري مالتي زقرب نجاري نايدك سبات نجار እግዚአብሔር አምላክ ብዙሕ ነገራት ካብ ብዙሕ ነገር ሓሊና ካብ ሞት አድሒንና ካብ ጥፋት አድሒንና ንእሽተ ነገር ስለ ዘውደለልናስ ንኾሶ ወይ ከዓ ንእሽተ ሽግር ክትመፀና ኮላስ ሕሊፍና ንህብ ንኸነ መስግኖውን ግዜ ንህብ ስለዚ ንሱ ኢሉኒ መን እዩ ከዘሕውየካ ኢሎሞ
ክምልሰሎም ኣይከኣለን ኣይፈለጦን እያ ዝሕወዮ ሰብ እውን ክፈልጥ ኣይከኣለን ዝገርም ነገር መን ከም ዝፈወሶ ክርዳእ ኣይከኣለን በዚ ምክንያት እዚ ሰንበት ነይሩ ክርስቶስ ኣብ ቤት መቅደስ ክምህር ከሎ ነቲ ዝሓመመ ሰብ እንታይ ገይርዎ ረኺብዎ ምስ ረኸቦ ሽዑ ሕጂ ሓዊኻ ኣለኻ ካብ ዝኸበደ ሓጢኣት ካብ ዝኸበደ ሕማም ከይረኽበካ ወእምዝ ዘይኣቺ ይርከብከ ካብ ዝኸበደ ሕማም ከይመፀካ ይተኣበስ ዳግማይ ግዜ እንታይ ኣይትግበር ኢልዎ ኣይትበድል ኢልዎ ለካስ ቀዲሙስ ዝሰብዝስ በድሉ ሓሚሙ ነይሩ ማለት ካብ ዝኸፍእ ከይመፀካስ ደጊምካ ኣይትበድል ኢልዎ ደጊምካ ኣይትበድል ምባሉ ቀዲሙ ደጊሙ በዲሉ ሓሚሙ ስለ ዝነበረ ደጊምካ ከይትበድል ዕድል ተዋሂብዎ ማለት ሽዑ ብኡ ንብኡ ከዓ ትበደልካ ኣብኣ ከሎ ማለት እግዚኣብሔር ፈዊሱ ወድሒንዎ እሞ ከዓ መጠንቀቕታ ሂብዎ ከብቅዕ ከይዱ ሽዑና ኣነ ኣይሁድ እንታይ ኢልዎም ትዛሕወየንስ ክርስቶስ ኢልዎም ንሱ ኢልዎ ኣይፈለጥክዎን ፀኒሐን እምበር ንሱስ ክርስቶስ ኢልዎ ተራ ሰብ ይመስልዎ ነይሩ ስለዚ ንክርስቶስ ኣሕሊፉ ሂብዎ ማለት ካብ ዝኸፍእ ነገር የለን እቲ ዝኸፍአ ነገር ድማ ጎይታናን መድሓኒናን ኢየሱስ ክርስቶስ ንድሕነት ዓለም ካብ ሊጦስትራ ክሳዕ ቀራንዮ መስቀል ተሰኪሙ ክወድቕን ክትንስእን ከሎ መከራ መስቀል ክቕበል ከሎ ኩሎም ምራቆም ጥፍጣፎም ጡፍ ኢሎም ንክርስቶስ ሕማቕ ነገር ክገብርዎ ከለዉ ክፀፍዕዎ ክሃርምዎ ከለዉ ካብቶም ኣቦታትና ብታሪክ ከም ዝነገሩና ማለት እዩ ብትውፊት እቲ ታሪክ እውን ኣሎ ክሳዕ ሕጂስ ስኑድ ማለት ካብቶም ዝፀፍዕዎስ ሓደ ኮይኑ ተረኺቡ ዝገርም ነገር ማለት ዝሕዝን እግዚኣብሔር ክትሓውዶ ትደሊ ኢኻ ኢሉ ዝሓተቶ ምክንያት ብፈቃዱ ኣሕዊዩ ዘጠንቀቆ ምክንያት ነዚ ኢለካ ነይሩ ማለት ካብ ዝኸፍእ ከይረኸበካ ምስ በሎ ግን ምስ ፀፍዖ ግን እንታይ ኮይኑ ክልቲኡ ደዌ ስጋን ደዌ ነብስን መፂዎ ማለት እዩ ናይ መቕሰፍትን ናይ ሓጢኣትን ሕማም ተደራሪቡ መፂዎ ህዝበ እግዚኣብሔር ህዝበ ክርስቲያን ብዛዕባ ሕማምን ፈውስን ክንዛረብ እንተደኣ ኮይንና ቤተ ክርስቲያን ኣብ ዝመፃጉዕ እዚ ትምህሮ ንሱ ስለ ዝኾነ ብዛዕባ ሕማምን ፈውስን ክንመሃር ተኮይንና መጀመርያ ከምታ ቀዲምና ዝገለጽናዮ ሕማም ናይ ስጋን ሕማም ናይ ነብስን እዩ ዘሎ እዚ ከዓ ብብዙሕ ምክንያት ክመፀና ይኽእል እዩ ቤተ ክርስቲያን ሕማም መቸም ኩሉ ግዜ ብሕማቕ ጥራይ ኣይኮንና ንሪኦ ሕማም ብፅቡቅ እውን ዝርአ እዩ ኣቦታትና ሕማም በ4 መንገዲ እዩ ዝመፅእ ብክንደይ መንገዲ ኢለኩም በ4 እቲ ቀዳማይ ደዌ ዘእስየት ይብሎ ኣቦታት ሕማም ናይ ፀጋ ማለት እዩ እዚ ከዓ ከምቲ ቦና ኢዮብ ሓሚምዎ ዝነበረ እዩ ኣቦና ኢዮብ ፀጋ ክረክብ ስለ ዝደለየ እግዚኣብሔር ልክዕ ከምቲ መፃጉዕ ሓሚምዎ ዝነበረ 38 ዓመት ሓሚሙ ተሳቂዩ ብሓዘንን ብሕማምን ተሳቂዩ ብትዕግስቲ ተፃወሮ እግዚኣብሔር ኣብ ልዕሊ ፀጉኡ ፀጋ ክውስቆ ኣብ ልዕሊ በረኸቱ በረኸት ክውስቆ ስለ ዝደለየ ማለት እዩ ስለዚ ናይ ኣቦና ኢዮብ ሕማሙ ዝመፀ ንምንታይ ማለት እዩ ንፀጋ እዩ እግዚኣብሔር ናይ ፀጋ ሕማም ይግበረልና ሓደ ግዜ ከዓ ደዌ ዘመቅሰፍት ከኣሎ ናይ መቕፃዕቲ ሕማም ከኣሎ ማለት እዩ እግዚኣብሔር ኣምላኽ ክግስፀና እግዚኣብሔር ኣምላኽ ክመኽረና ክመልሰና ደልዩ ዘሕምመና እዋን ኣሎ ነስተውዕል ዶ ሓደ ግዜ ሰብ ክሓዊ ከሎ ድርድር ኢሉ ኸይድ በቃ ንኣምላኽ ርስዕ ክሓምም ከሎ ከዓ መፅሓፍ ቅዱስ መሓዝ ፀሎት ምፅላይ ይጅምር ማለት ናብ ኣምላኽ ምቐርብ ንኸምዚ ዓይነት ሰብ እንታይ እዩ ናብ ኣምላኽ ክቐርብ ተኮይኑ ሕማም እዩ ዘለዎ ዘድልዮ ማለት ብጥዕንኡ ምክንያት ካብ ኣምላኽ ዝሃድም እንተኮይኑ እግዚኣብሔር ብሕማም ምክንያት ገይሩ ይፅዋዓካ ማለት እዩ ተግሳፅ እዩ ናይ ተግሳፅ ሕማም እዩ ዝበሃል መወዳእታ ነዚ ደዌ ዘመቅሰፍት ምርዳእ እንተ ደኣ ኣብዩናዮ ከዓ ካልእ መቕሰፍቲ መፅእ ማለት እዩ እግዚኣብሔር ካብ መቕሰፍቲ ይሰውረና ካልእ ከዓ ደዌ ዘንፅህ ዝበሃል ኣሎ ብንፅህና ምክንያት ቅዱሳን ኣቦታትና ብንፅህንኦም ብጾሞም ብጸሎቶም ብትሩፋት ጽድቆም ዝሓምዎ ዝነበሩ ከምቲ ጢሞቴዎስ ምስ ሓመመ ሐዋርያ ጳውሎስ ክምዕዶ ከሎ
ወይኒ ፈውስ ስለዝኾነ ማይ በይኑ ኣይተስተ ወይኒ ከዓ ወስኹሉ ዝበሎ ማለት ኣብ ዘመነ ኦሪት ወይንን ዘይትን ከም መፈወስ እዮም ጥቆሙሉ ነይሮም ስለዚ ቅዱሳን ኣቦታትና ብጾሞም ብጸሎቶም ምኽንያት ካብ ኣቦታትና ሐዋርያት እንተደኣ መጺና ብዙሕ ሕማም ነይርዎ ብዙሕ ሕማም ዘይነበሮ ሐዋርያ የለን ዝገርም ነገር ሕማም ናይ ስጋ ምኽንያቱ ኣብ ድኻሞም ሓይሊ ከም ዝረኽቡ ኣብ ሕማሞም ዝያዳ ጸጋን በረኸትን ከም ዝረኽቡ ስለ ዝፈልጡ ሐዋርያት ዳርጋ ሕማም ኣይነበሮም ተውህበኒ መልአክ ዘይለጉፀኒ ስጋየ ሐዋርያ ጳውሎስ መርዘን ሕማም ነይርዎ ርእሱ ብመርዘን ይሳቐ ነይሩ ሐዋርያ ያዕቆብ ወኮነ ድውየ ወድንጉጎ ስጋ ይብሎን ሐዋርያ ጴጥሮስ ንሐዋርያ ያዕቆብ ወኮነ እግሩ ከም እግረ ነጄ እግሩ ልክዕ ከም እግረ ሓርማዝ ሓቢጡ ይነብር ነይሩ ሐዋርያ ያዕቆብ ኣቦታት ሐዋርያት እኮ ሐዋርያ ያዕቆብ ኤጲስቆጶስና ኢየሩሳሌም ኮይኑ ኣብ ኢየሩሳሌም ንኽምህር ዝመደብዎ ከም ካልኦት ሐዋርያት ናብ ካልእ ዓለም ዘይለኣኽሉ ምኽንያት ብእግሩ ምኽንያት እዮም ዝብሉ ቦታት ንኢየሩሳሌም ከዓ ነቶም ኣብ ኢየሩሳሌም ዝነበሩ ሕጊ ኦሪት ተማሂሩ ዝፈልጥ ስለ ዝነበረ ንሱ እዩ ዝኽእሎም ኢሎም ስለዚ ሓፈሻዊ ሕማም ስጋ ቅዱሳን ኣቦታትና እውን ይሓሙ ነይሮም እዮም እግዚአብሔር ኣምላኽ ንሓደ ሰብ እቲ ራብዓይ ሕማም መምጽኢ ምኽንያት ድማ ደዌ ዘኃጢአት ተባሂሉ ይጽዋዕ ናይ ኃጢአት ምኽንያት እዚ መጻጉዕ ዝሓሚምዎ ዝነበረ ብኃጢአቱ ምኽንያት እዩ ኃጢአት ኣብ ርእሲ ኃጢአት ስለ ዝወስኸ ከዓ መወዳእታ ከዓ እንታይ ኮይኑ ማለት እዩ ተቐጺዑ ኣብ ርእሲ ደዌ ስጋ ደዌ ነፍሲ መጺዎ ስለዚ ብኃጢአት ዝመጽእ ሕማም ከዓ ኣሎ ዜሩ ምእመናን ሕማም ዝመጽእ ንሕና ናብ ኣምላኽ ንኽንቀርብ ምስ እግዚኣብሔር ንኽንነብር ጥራይ ብፍላይ ከዓ ሕማም ስጋ ካብ ኣምላኽ ኣይፈለየናን ክንሻቐለሉ ክንሓመሉ የብልናን ስለዚ ክርስቶስ ኣምላኽና እንታይ ይብለና ኣሎ ትፈቅዱን ትህየው ትሓዊዶ ትደልዩ ኢኹም ይብለና ኣሎ እቶም ሕማም ስጋ ዘይብልና ሕማም ነፍሲ ኣለና ገሌና ኻ ክልቲኡን ክህልወና ኸሊ ሕማም ስጋን ሕማም ነፍስን ስለዚ ካብ መጻጉዕ ዝወፅእ ሰብ ስለ ዘየለ ኩላትና ክንፍወስ ህይወት መድሃኒት ክንረክብ እንተኾይንና ምእመናን እንታይና ክንገብር ዘለና እወ ይመልስና ክኾን ዘለዎ ግን ሰብ የብለይን ኣይኮንናን ክንብል ዘለና እወ ንስኻ ኣለኻና ክንሓዊ ዘለኣለማዊ ድሕነት ክንረክብ ኣብ ድሕነትና ኣብ መድሃኒትና ኣብ ህይወትና ዓብይ ኣገዳስነት ዘለዎ መጀመርያ ሃይማኖትና የምእመናን ክትሓዊ እንተደኣ ደሊኹም ብሃይማኖት ጽንዑ ቁኑዕ ሃይማኖት ጽኑዕ እምነት ሓዙ ሃይማኖትኩም ጽኑዕ ግብርኩም ድማ ቁኑዕ ይኹን ይብለና ኣሎ እግዚአብሔር ኣብ መልእክቲ ያዕቆብ ብዛዕባ እመቦ ዘይደዊእ እምነኪሙ ካባኹም ዝሓምም እንተሎ ኢሉ ክነግር ከሎሲ ለይፀውእ ቀሳውስት እለ ቤተ ክርስቲያን እለ ውስተ ቤተ ክርስቲያን እቶም ቀሳውስት ካህናት ኣብ ቤተ ክርስቲያን ዘለዉ እንታይ ግበር ኢሉ መራሕቲ ቤተ ክርስቲያን ይፀውዕ ኢሉ እንታይ ኢሉ ሽዑ ወጸሎታ ሃይማኖት ይሃይዎ ለውእቱ ድውይ እታ ብእምነት ዝተጸለየ ጸሎት ድማ ነቲ ሕሙም እንታይ ክትገብሩ ኢሉ ክትፍውሱ እያ ምእመናን ክንሓምም ከለና ብእምነት ንጸሊ እግዚአብሔር ኣምላኽና ፈዋሲ ምዃኑ እግዚአብሔር ኣምላኽና መድሓኒ ምዃኑ እግዚአብሔር ኣምላኽና ህይወት ምዃኑ እቶም ሽሙ ዝጽውዑ بأمنت ناو زقربو مدحان مخانو أميننا كن ناو أملاخنا خنقرب على لنا مالت نتوم زفوسهم زنبوركو نتوم زدحنهم زنبورسي انتهي زبلهم نيرو هايمانوتك ها أحويك أمنتك أدحينك النابلة يزنبورهم نيرو مالت سلازن دحنتنا نهيوتنا هقداسي هايمانوت أمنت زي بولو زل عالماو فوسي دحنت كركب أيكلن نايسجان ناي نفسن دحنت فوس كركب أيكلن انت رأينا يا جن كنا حمم كلنا بقى نجنق أمنت كلونا اللو مؤمنان زيابير بقى أمسيونا باي زيابير زحمم زقتل مخانو أميننا زفوس مخانو أميننا زدحن مخانو أميننا انت دا غريبنا يو زيابير نعنا زد لينا خنزهبنا رقصنا قال
ለዛዓቢ ሃይማኖት ኣብ ግዜ ሕማም ስጋን ነፍስን ሃይማኖትና ጽኑዕ ክኸውን ኣሎ ሓደ ግዜ ማያ ጸሎት ክንከይድ ኮለናሲ ዋይ ናብ ኩሉ ማያ ጸሎት ኢና ከይድና ግን ኣብዚኣ ኸ ክንፍትን ኢና ንብል ሓቀ ወኣብዚኣ ኸ ክንፍትን መዓስ ኮይና ንኸይድ ሃይማኖት እኮ ክንፍትን ኢልካ ኾንካ ንኸይድ ክድሕን ክፍወስ ኢልካ እዩ ዝኸይድ እቲ እምነት ንሱ ክፍትን ምባል ኣይኮነን ክንፍትን ተይልና እሞ ተጠራጢርና ኣለና ማለት እዩ በቃ ከድሕነኒ እዩ እግዚአብሔር ከድሕነኒ እንተዘይፈቀደ ኸዓ እግዚአብሔር ኣምላኽ ብስጋ እንተዘይፈወሰኒ ብምንታይ ክፍወሰኒ ኢልና ክንኣምን ኣላ ብነፍሲ ክፍወሰኒ ኩሉ ዝኽእል ኣምላኽ ንሱ እዩ በቃ ስለዚህ ኩሉ ግዜ ናብ ማያ ጸሎት ናብ ቤተ ክርስቲያን ናብ ቤተ ሳይዳ ናብ ናይ ምሕረት ቦታ ክንመጽእ ኩለና እምነት ሃይማኖት ኣብ ልብና እምነት ሒዝና ኣብ ልሳንና ጸሎት ሒዝና ኣብ ኢድና ምጽዋት ሒዝና ኢና ክንከይድ ዘለና ኣገዳስነት እምነት ኣብ ድሕነት ዓብይ ስለ ዝኾነ ሓደ ግዜ ሕክምና ማያ ጸሎት ክንከይድ ኮለናስ መድሃኒት ነቋርጹ ሓቀምሽ ተቋርጹ ዶ ጽቡቕ እንዲ ሃይማኖት ጽቡቕ እንዲ እምነት ጽቡቕ እንዲ ግን ከነስተውዕሎ ኸዓ ናብ ሕክምና ምኻድ ናብ ሓኪም ምኻድ እምነትካ ምጉዳል ኣይኮነን ከምኡ ጌርና ክንርዶ የብልና መብዛሕትኡ ሰብ ናብ ሓኪም ምኻድሲ በቃ ናብ ማያ ጸሎት ምኻድ ናብ ቤተ ክርስቲያን ምምጻእ በቃ ቁኑዕ እምነት ጥራይ ናብ ሓኪም ምኻድካ እምነት ዘይምህላው ገይሩ ዝርድኦ ሰብ ኣሎ ኣይኮነን እቲ ሓኪም ንርእሱ ናይ መን ፍጡር ድዩ ናይ እግዚአብሔር ፍጡር እንዲ እግዚአብሔር እኮ ጥበበኛ ሴራክ እንታይ ዱ እግዚአብሔር ንሓካይም ፈጢርዎም ብፍልጠቶም ድማ ይኽብሩ ኣእምሮ ስለ ዝሃቦም ይፈልጡ ስለዚህ ንሓካይም ከነኽብሮም ከም ዘለና ነጊርና ካ ቅዱስ መጽሓፍና ንርእሱ ሓኪም ክፍውሰና ከሎ ከምእመናን ብምንታይ ገይሩ ዝፍውሰና እዚ መድሃኒት ንበልዖ እኮ ካብ ምንታይ ዝተፈጥረ ድዩ ካብ ምንታይ ዝወፀ ድዩ ካብ ፍጥረት እግዚአብሔር እኮ እግዚአብሔር ኣትክልቲ ኣእዋም ፍረታት እቲ ንመድሃኒት ዝኸውን ነገር እንተዘይፈጥር ምስተፈወስና ዲና ነቦና ንሆ እኮ እቲ ፈውሲ ዝሃቦ እኮ ንሱ እዩ እዚ ኩሉ ሎም ዓለም ትፍወሰሉ ዘላ እኮ ፍጥረት እግዚአብሔር እዚ ዘይምግንዛብ እዩ ማለት እዩ ናብ ሓኪም ምኻድ ንርእሱ ብእግዚአብሔር ፈውስ ሓደ ግዜ ህይወት ኣብ ትሕቲ ሓኪም ትወድቀሉ እዋን ኣላ እዩ እግዚአብሔር በዓሉ ምክንያቱ እግዚአብሔር ንዓና ንኽፍውስ ዝልእ ኾኑስ ንዕኡ ስለ ዝኾነ ማለት እዩ ንኣምላኽ ኣሚንና ኢና ናብ ሕክምና ንኸይድ ምክንያቱ ኩሉ ማያ ጸሎት ዝኸይድ ኩሉ ሕክምና ዝኸይድ ዘይክፍወስ ይኽእል እዩ ማለት ህዝበ እግዚአብሔር ህዝበ ክርስቲያን እምነት ዓብይ ክኸውን ኣለዎ ዝገርም ነገር እኮ ሓደ ግዜስ ሓኪም ኦፕሬሽን ገብረና ኮለስ እንታይ ግበሩ ብለና እንታይ ግበሩ ፈርሙ በቃ ክንድሕን መታ እንታይ ጌርና ህይወትና ሕሊፍና እንታይ ንገብር ብእምነት ንፍርም በቃ ብእምነት ንሓኪም ክንዱእ ለኣክልና እምነት ኮይናስ ንእግዚአብሔር ክንደይናይ ክንኣምኖ ዘይግባአና ምእመናን ህይወትና ፈሪምና ንቦታ ኮይናሲ ንእግዚአብሔር ዳ ክንደይናይ እምነትና ጽኒዕና ዘይነቦ ካብኡ ዝኸፍአ መንገዲ ኸዓ ካብዚ ዝኸፍአ ኸዓ ኣብ ኣምላኽና ዘለና እምነት ከቢድ ዝኾነ ብኸቢድ ሓጢኣት ንስዕሮ ካብ ደዌ ስጋ ናብ ደዌ መቅሰፍት ናብ ደዌ ሓጢኣት ዝቕይር ከቢድ ዝኾነ ነገር ኣሎ ንሱ ኸዓ እንታይ እዩ ናብ ፈላጣት ናብ ጠንቆልቲ ምኻድ እዋ ዝኸፍአ ኮይኑ ዘሎ እኳ ደኣ ንሕና ህዝበ ክርስቲያን ከማ ንገድድ ተፈራረቐ እምነት ሒዝና ሎሚ እኮ ምፍዋስ ንኣቢ ዘለና ፈውሲ ንስእኖ ዘለና እግዚአብሔር ክትሓዊዶ ትደልዩ ናባይ ንዑ እንዳበለና ንዑ ሓዲግና በቃ ስኻ ኮንካ እንትሕምም ትቐትል ሰብ እዩ ዝፈልጥ እንዳበልና ናብ ሰብ ንኸይድ እዋ ሰብ ደኣ ንርእሱ እኮ እዩ ዘይፈልጥ ንህይወቱ ዘይፈልጥ ከመይ ገይሩ ንዓና ክፈልጠልና ጠንቋሊ ንህይወቱ ከማን ኣይፈልጥኒ ዝፍውስ ተኮይኑ ንርእሱ ዘይፍውስ ንርኣዮም ኩሎም ጠንቆልቲ እኮ ክሳቀዩን ውይ ክብሉን እዮም ዝሓድሩ ኩሎም እኮ ሰብነቶምን ኣካሎምን ተጠሊፉ ብስቃዮም እኮ ዝነብሩ ንርእሶም ዘይፍውሱ ስድራ ቤቶምን ደቆምን ብስቃዮም እኮ ዝነብሩ
أكابي سرا يفوس رأسك كيلو رأسنا خنفوس يزقبان نمبر نرأسهم زي يفوس خم يجرون عنا خفوسنا إلنا نحس مدنا جاري لك علامة نيتأمك على خلتنا جاري حدا تفرح نخون تزعلي نجار علامة وقع جنزب من الخعبات ترى بحاسوت غيرك بني حاسوت فوسي جنزب مخعبات مهفتان ترى يسرح زها نعم الله كحيلهم نايت على أسنيات أقل تخوينهم زنبرو هيوت سلازي እግዚአብሔር ከተሐዊዶ ስለልዩኹም ዝብለና ዘሎ ክንሐውን ተኾይና በሃይማኖት ጽኑዓት ክንከውን በእምነት አሚንና ናው ክንመጽእ ናብታ ናይ ምሕረት ቦታ ክንመጽእ ናው ክንቀርብ እግዚአብሔር ዝደሊ እግዚአብሔር ምሕረቱን ጽድቁን ይላኸልና ምእመናን እግዚአብሔር አምላኽ ክንሐውን ተዳኾይና ከተሐዊዶ ስለልዩኹም ይብለና ኣሎ ክንሐውን ተኾይና ሓደ ካብቲን መድሃኒት ናይ ነፍስናን ናይ ስጋናን ጾምን ጸሎትን እግዚአብሔር ከተሐዊዶ ስለልዩኹም ክብለና ከሎ እወ ክንብሎም ከለና ጾሙን ጸልዩን ይዝብለና ጾምን ጸሎትን ኣብ መንፈሳዊ ድሕነትና ኣብ ስጋዊ መንፈሳውን ፈውስና መድሃኒትና ዓቢተራሎ ስለዚህ ከተሐዊዶ ስለልዩኹም ክብለና ከሎ ወጾሙ ጸልዩ ይብለና ኣሎ ማለት እወ ክንብሎም ከለና ጾሙ ጸልዩ እግዚአብሔር ጾሙ ጸልዩ ትጾም ጸሎት አበርክቱ ዓቢዩ ኣብ ድሕነትና ንስጋናን ነፍስናን ዝፍውስ ዝጽግን መድሃኒት ስጋን ጾም ትፈውስ ቁስለ ነፍስ ወታጸምም ኩሎ ፍትወታተ ዘስጋ ይሉ ቅዱስ ያሬድ ጾም ቁስለ ነፍስ ትፈውስ ያ ጾም ቁስለ ነፍስ ትፈውስ ያ ቁስለ ስጋ አይፈውስ ማለት ቁስለ ነፍስና ተተፈውስ እኮ ስጋና ንኽፍወስ ጸገም ዘለዎ ይኮነን ጸሎት ቁስለ ነፍስ ትፈውስ ያ ቁስለ ስጋውን ትፈውስ ያ ስለዚህ ጸሎትና ና አምላኽና በእምነት እንታይሉት ዝሐመመ ሰብሲ ነብይ እግዚአብሔር ቅዱስ ዳዊት ኣብ መዝሙር 6 ገሊጽዎ ኣሎ ተሳሃለኒ እግዚኦ እስመ ድውየ አነ ጎይታይ አነ ድውየ ስጋ ህሙመ ስጋ ህሙመ ነፍስ እሞ እንታይ ገበረኒ ፈውሰኒ ይቅረበለለይ አድሕነኒ እናበለ ጸልዩ እስመ ተሃብኩ አይጽምትየ ነፍሴ ነተሃብኩ ተፈድፋደ ዓጽምተይ ተሃው ይኸና ኣለዋ ስጋይ ማለት ዓጽምት ክብል ከሎ ንዕጽምቲ ብስጋ ንስጋ ከዓ ብዕጽምቲ ንነፍሲ ብስጋ ንስጋ ከዓ ብነፍሲ ገይሩ ይገልጽ እዩ ከምቲ ዓጽምትና ኣብ ስጋና ተሰዊሩ ንስጋና ሓይልን ጽንዕን ዝኾኖ ከምኡ ከዓ ነፍስና ኣብ ስጋና ተሰዊራ ንስጋና ሓይልን ጽንዕን ትኾኖ ከምኡ ከዓ እንታይ ንብላ ኣለና ማለት እዩ ንስጋናን ንነፍስናን ንስጋናን ንዕጽምትናን እንታይ ገብሮ አድሕኖ ፈውሶ አጽናዓዮ እዩ ንስጋና ጸይርዎ ዘለኩ ዓጽምትና ተሓሚሙ እኮ ኩሉ ስጋና እዩ ዝቕጥቀጥ ኩሉ ስጋና እዩ ዝሓምም ከምኡ ከዓ ንስጋና ጸይራቶ ዘላ ከዓ እንታይ ነፍስና ያ ነፍስና ተሓሚማ ከዓ እንታይ ትኾኑ ማለት ስጋና ኩሉ ስጋና ከዓ ሕሙም ይኸውን ወላ ጥዕና ኮለናስ ጥዕና ዘይብሎም ንኸውን ማለት ስለዚህ ምእመናን ኣብ ስጋዊ ሕማምና ጥራይ ኮናን ከነተኩር ዘለና እንድ ኸማን ከይንሓምም ኣብ ናይ ነፍሲ ሕማምና ኢና ከነተኩር ዘለና ማለት እዩ ነፍስና እንተ ሓሚሙ ይኸፍእ ካብ ስጋና ላዕለ ዓጽምትና እንተ ሓሚሙ ይኸፍእ እግዚአብሔር አምላኽናን ዝሓመሙ ወገናትና ፈውሰ ምሕረት ይላኸልና ስለዚ ጸሎት ንነፍስና ዘርግእ ንስጋና ዘጽንዕ ንጸላእትና ዘርሕቕ ሓይል ኣለዎ ጾም ንመንፈስና ዝቕስን ንሕማቕ ሕሊና ዘርሕቕ ሓይል ኣለዎ ስለዝኾነ እኮ ክርስቶስ እኮ ነቲ ዝሓመመ ብነፍሱ ዝሓመመ ኣጋንንቲ ዘሳቅይዎ ዝነበሩ ሓንሳባ ብሓዊ ሓንሳባ ማይ ዝድርብዮ ዝነበሩ መሰለ ሓኖሲ ንሕና ከነድሕኖ ዘይከኣልና ስለምንታይ ኢሎም ምስ ሓተትዎ እዚ ዘመድ ሰይጣን እዚሲ ዘመድ ፍጥረት ዝኾነ ሰይጣን ብምንታይ ጥራይ ዝወፅእ ኢልዎም ብጾምን ብጸሎትን ይወፅእ ዘንበለ በጾም ወበጸሎት ኢልዎ ብጾምን ብጸሎትን ተዘይኮይኑ ኣይወፅእን ኢልዎ ኣይወፅእን
كنصلي خلنا خاناتنا ጸሎት ጥራይ አይኮነን ምእመናን كم تهاري يعقوب قال يصو زلو ملكتي يعقوب معرف 5 ካብ 14 كساب 16 زلو قال انت دام بيبنايو امو زيدوي من يكمو كباهم زحممن تلو يلو ليصاو قساوست لو بيت كريستيان لو است بيت كريستيان اب بيت كريستيان زلو قساوست كاينات يصوع يلو حميمنا نمن نصوع زلنا هو حميم زحمم حكمنا زغيت ناب حكيمي زغيت كوم ها بيت كريستيان كان يسغان ناي نفسن فوسلوا زحمم سب حكيمي زفوسو حكيم ناي نفسنا كاهنا يممنان ስለዚህ ካህናት ይጸውዑ ይሉ እሱ ይኻጽልየልና ማለት ወይ ቅብኡ ቅብአ ጸሎት እናገበሩ ይቅብኡ ይሉ ወጸሎት ሃይማኖት ያሃይ ወለው እትሩይ ነተዛሐመመ ድማ በሃይማኖት ተጸልየ ጸሎት ታገብሩ ይሉ ኃጢአት ተገይሩ ካንተ አይገብሩልዩ ከሕደገሉ ይሉ እስከ ምእመናን ካብቶም ሸውዓተ ምስጢራት ቤተ ክርስቲያን ካብ ሕማምና ንፍወሰሉ ምስጢር እንታይ ኣለኹም ለምሳይ መንኑ እንታይ ምስጢር ይሉ ካብ ሕማምና ንፍወሰሉ ኩሉ እኳ ንፍወሰሉ እንተኾነ ብፍሉይ ካብ ቤተ ክርስቲያን ናይ ሕማምን ናይ ፈውስን ምስጢር ኣለዋ ታዩ أواك صلوت إلنا جلسنا هذا بيت كريستيان مستير الله مستيرك أنديل تبعي للصوع مستير من لكم تفلتوا ولا وايد فلتوا هنا مستيرك أنديل إذا مستير زي نحمو ما ترايزوها بمستير يزور مكم أبوثات صلوتك أنديل زبها صلوت اللهم نعون دارجومو أبز حمام أكلاتنا النقبو مبرهة النابره يصلي وصلوت مستير يبالتي نسحازد ليو فوس سغان فوس نفسن زوهبي لوم مهمنان زغرم ነገር ማለት حميم سبسي وانا مرحت ቤተ ክርስቲያን ዘይኮኑ ቤተ ክርስቲያን ዘይሸመቶን ደይቀባአቶም ቤተ ክርስቲያን ብዙ አይነት ስርዓተ ፈውስ ከለዋ ማየ ጸሎተ ቀንዲል ፈዋሲያን አቦታት ካህናት ከለዋ ናፍቶም ክፍውሱ ዘይክእሉ ናይ ሓሶት ፈውስ ንገብሪና ዝብሉ ሰባት ና ብዙሓት መናፍቃን መራሕቶምን سب زخيد قليل أيكونن بيت كريستيان ملوء مدهانيت كلوا ملوء فوسو كلوا زي مفلات زي مرداي الصوم كان تيام زغبرو مسجدكم بقى بتا دخامنا يم قطعنا زدلي ها وحميم كا وخوسه كان عناي كفوسه كان عناي إلهم كفوسنا وسيدهم ناس حميمهم يملسنا مالتي زغرب نغري ብዙ حساب በዚህ ምክንያት እዚ እምነቱ ዝቀየረ ቀሊል አይኮነን ከም ኢሎም እትየሞ ከይተፈወሰ ቅሳዕ ሕጂ ዘሎ ማለት ዝተፈወሰ እንዳመሰለ እምሩ ገለገለ ስወረግ ናይ ሕክምናኹም መድሃኒትኩም አቋርጹ ሓዊኹም ይኹም ብሎሞ መሰቋረጹ ይሞቱ መሳኪን ስለዛ አምኖም ብዙ ሐሳባት በከምዛ ሀሊቆም የምመና በምድንጋር ተፈዊስካ ዘይተፈወሱ ተፈዊስካ እናወል ማለት ክርስቶስ እኮ ምእመናን نسجانا خفوسه بتأمراته كلا كوانتا مسا قدام النت جن دحنت نفسنا فوس نفسنا يجزي سريع كم زا قدمنا نقول تصنع حنا حمام سجا خابك زي أبير يفلنيو خابك زي أبير فلين نازل حمام نفسنا يقدام النت حمام نفسنا نحن فوس زلنا جن بحمام سجا مخنيات نتمنفسها أبوهم زحد يقولون مبزيهم كين الدناجر كان استوعلوا اللي يقباي ቤተ ክርስቲያን ብዙ ስርዓተ ፈውስ ኣለዋ ሓደ ካኡ ምስጢረ ቀንዲል ጸሎት ጾም እዩ زحمم ናይ ነፍስ ሕማም زحمم ብፍላይ ከዓ ጸላያ ሰናያ ዝሓደሮ ማለት እዩ ጸላያ ሰናያ ብግልጽን ብሕቡእን ይዝፍትነና መቸም ብምንታይ ዝፈወስ ብጾምን ብጸሎትን ክርስቶስ አምላኽና ብጾምን ብጸሎትን ይዝፈወስ እናበለና ከሎስ زحمم ሎሚ هاي صلاة سنة زحمة تاينا نقبره اللهم لا مساي تاي خن تقبره ديتات تاي تعتنا كربة سكون حنيرو كله خام عتنا اللي زغفة قلنا قوما قلنا بالكخندي وكرسوس سكون زحمة صلاة سنة سي بس من بصلوتني زوجي للنمبر بمعت أنا وصي للنادي إلى النادي
هيبلنان بمل فلافي دوصي لنا ديو هيبلنان كنلف منيخا نسيطان نتصلا سنيات نتابو حسوس نخحسس عدمه نقربلو مالتي عدمه تقريبنا له دا مفتوح سقا انا خستي بلنا فليتو مسفتاوينا باسنا هو ابو حسوتي نمنو نحسوت كاين عدمو حمامنا نفس دا يصلا سنيا زحمه مسب بقلبت هيكون نوص قالينا خطكت نبلهم كوص لنا وا صلا اسنيا دا بقلبت سغاو دا تزوص دا كلهم حيالات صلا اسنيا تاي محلو من صلا اسنيات بقلبت هيكون بحيل يكون زوص ببتري يكون زوص بمهرام بمقطقاط هيكون زوص منفساو حيلي بصومن بصلوتن بامنت بنسحاب قربان يزوص بصلوت يزوص مؤمنان نزي خنا استوعل لنا نزي تزي استوعلنا يا كل غزي بغيغاينا خنبر كل غزي ناتغاغناينا خنبر بعبي خفوسن محرتن كركب اين خلينا اكو انا ساقا يوم نتوم زحمو سبات يساقيو مساكين بمختكات سغوم قشيلو اعداوم قشيلو ايغاروم قشيلو رؤسهم تفقيو بمختكات بعلنا عند خدكتنا يا تزورقو دلو خي اخلوم سن حنا نخفوم مالتي كاب صلا اسنيات نحنا خفينا نمنا نزب እግዚአብሔር ከተሐወደ ስለልየ ካዝብልክ ዘበለ እግዚአብሔር አምላኽና ክንፍወስ ተቆይና ታይና ክንገብር ዘለና ክንጾም ክንጸልጥ ራይ ዘለና በሃይማኖት ምክንያቱ ካፈተና ዘድሕን ንሰይጣን ዘርሕቅ ጾምን ጸሎትን ስለዝኾነ ነመና ንዝብ እግዚአብሔር ሓደ ካብቲ ፈውስ መድሓኒት ንረኽበሉ እግዚአብሔር አምላኽና ዝሃበና ጸጋ ድማ ሓደ تعجستي مسجاناي كنا حاول تقولنا እግዚአብሔር ከተሐዊረት ለሊዮኹም ለናሉ كنحاول እንደልዶ هو تعجسوا አመስግኑ ይብለናል እግዚአብሔር زحمه مسب بفلاي تعجسن ተኸይሉ ናአምላኹን ተዳ አመስግኑ በቃ ከሐው ጸገም ይብሉን ማለት ከሐው ጸገም ይብሉን تعجستي نمحواينا أقداسيو أبونا أيوب 38 أقدمنا قليزنا هنا 38 عامت حميمي تعجس بتعجستها بقى كله كركب كيلو نعم له بمسقانو بقال عيرو سبنته النحاقة كاب شقر الرؤوس خصع صفر قرو كله قصيلو أكالاته كله حبيطو أبونا أيوب جن دوية سجاي نيرم بر دوية نفسي نبرن لوم جن كفينا زلنا أتوم دوية أنا نفس دوية أنا سجاس زغفة دوية أنا نفس خوينا واه نعم لا كنا مسجن كنا نعجس تين هون نمرر مدهانيت نابل عخو نبر تا بعلنا حمام أمسينا خلنا أنا أملاك نخصص بقى حمام أمسي اللي أريد الليل قالك وزي قبو قالك وزي قبا أنا ولا مالت كم زجاج بيرات يقول ذهبنا بعلو مالت وا ممنان نحممكو بعلنا بس الصراحة أنا حكايم تخيكمكو زي تبلع زي تستا بخمس مخنياتي مسيك حمام كويد بلنا بعلنا زمس أنا حمام شعو بقى خمس بعلو زي قبلنا ويا أملاك ذهبنا غيرنا نردو تعجسنا نطف نمرر أبوتاتنا ጸጋ ዝወሃቡ መጽሐፈ መነኮሳት ስንታይሎም ጸጋ ዝወሃቡ ሰለስተ ሰባት አለው ይሎም ምሳይለሁም ዶ ቆሪርና ዲና ሰለስተ ጸጋ ዝወሃቡ አለው ይሎም ረድእ ዘበጥባዓት ድዊ ዘበአኮቴት ፈላሲ ዘበጽሙና ይሎም ረድእ አገልጋለ ማለት እሱ በጥባዓት በሃይማኖት ጸኒዑ በጥባዓት ሞት ከይፈረሐ ከይተሐከየ بطبعات بتجهات زقلقل تقوينو صقال له እግዚአብሔር ጸጋ ያعدلልና ስለዚህ መመናን ክንፍወስ ተቆይና ተፈቅዱኑ ትህየው ከተሐዊረት ደልየኹም ልበናሎ ክንፍወስ ተቆይና መመናን ሓደ ካብቲ ስርዓተ ፈውስ እግዚአብሔር ስራዓልና ጸበልን ማያ ጸሎትን
وكتحاوين دحدل يقوم ها نابي كيلو مالتي ناب صبل ناب ما يصلت كيلو بلنا الله صبلن ما يصلتن افوسنا ام مدحانيتنا زلو ترعبي ايو ازغا بوريتن بحدش كيدانن سردانا نغري هذا تاريخ اوري زلو تاريخ كعلكم እዚ ታሪኽ ኣብ መጽሓፈ ነገሥት ካልኣይ መጽሓፈ ነገሥት ምዕራፍ 5 ዘሎ እዩ ንዕማን ዝበሃል ሶርያዊ ነይሩ ሶርያዊው ጅግና ወታደር እዩ ሶርያውያን ብኢድ እዚ ጅግና ወታደር ሓለቃ ሰራዊት ከም ጀነራል ንብሎ ማለት ካብ ብዙሕ ነገራት ትሒኖም እዮም ብጣዕሚ እቲ ንጉስ ይፈትዎ ነይሩ እዩ ግን እዚ ንዕማን እንታይ ነይርዎ ለምጽ ነይርዎ ለምጻሚ ነይሩ ካብ እስራኤል ዝማረኸ ሓንቲ ሰበይቲ ጓል ድማ ነይራቶ ኢሉ نسبيتي جزء خوينا كتقلقلا هيبوا نيرو شعون تايلاتو تلبام سبيتي إذا لم تخاسي كنتصحسي ناب إسرائيل كيدي لاتو أو بزح ما يسألو تقبل علوم بزحات نبيات علوم بزحات دك زيابير علوم فو سقايا ميلات مخربون كود ليكاي نام ما يسألو نخد كيد مخرب بوتات ليكاي ولا قوا عقلنا صيبنا كل عيلة حكمنا فتينا أموداتنا نما يصلت نخيد مبزحتنا انتقنا زيابير كات عقل صبتنا ريو شجرنا المكرنا ريو شجروا من مكروا من ريو نما يصلت زموسو بزحات زفوسوا مال بما يصلت زفوس نحراس توعلنا له ممنان كاب قربا بيتسبنا كاب هيوتنا جميرو كاب حواتنا كاب قرباتنا كاب قربا بيتسبنا بما يصلت استفوسوا قصر يقول من زي نستوعلو خينا نمر بوزو حسابي أم نفس وكف علت ما يسألون تسألن كيف هو سك زيابير أيوة علني أحضرني كم تنا يقولين يحدث كده سلزق إذن إيمان سراوي كم مسؤولون عم نجوس كيلو كم زنبر إلى تنيلوا حرايك تصحفل كامل اختيلو كيلو نجوس إسرائيل شو عن تايلوا فوسوا هيلو صحيفلو شو تعمل اخت حيزوا بزح مخليت ورق حيزو بزح حياب حيزو بزح قرش برور حيزو خيروا شو عتا ورقة مسحابو تنقص إذن أي نقص سوريا كو نجار كو عيد اللي نيلوا أناس عاملة خدير فوسوا لنا عيل أغلى يلو بك أخدانو قديدو حزينو تنقص شعو نبي إلياس إلسا أبزمونو سلز نبرن تاجر شعو دحان زيابير أملاخ أبعدنا بحجرنا خمس الله زيابير مسانا مخانو زيابير أملاخ زفوس أملاخ مخانو متانكر الدقنا بايل سود دويلو نبي إلسا بركاته يحضرنا نبي إلسا مسموصون تايلو بمعادو خوينو بجوزو مسمصة دليلو كيدكا أما يردانوس تايقبر يلو تحاسب يلو شو عدت جزي تحاسب يلو شو عدت جزي خلينا نحسب كل جزي ها كلتا شو عدت حدا جزي راح نحسب كلنا حدا شو عدت انت انت بلو ديتات ملا علي هو ها ملا علي تبلو نايم انت ملا علي ها وا زل على النادي كي تردانا زل على كم زلنا نأمن لنا مالتي ها وا بيت كريستيان شو عدت مالت سوباي عندي صبغ عندي بسوباي غنحسب صبغ ملا علي الكازربا كن زي حماق زرباي مالتي زي يدل زرباي بيت كريستيان እግዚአብሔር አምላክ ክፉሰና ተለሊ በሐንተ ማዓልቱን ክፉሰና خلي ሰለስተ ፈወስና አና ሓድጎም ሕፃብ ኣይኮነን ቤተ ክርስቲያን ብሱባኤ ሰለስተ ማዓልቲ ትግዜ ዘይብሉ ወላ ሓንቲ ማዓልቲ ጥራይ ግዜ ዘላተውን ሓንቲ ማዓልቱን ኮ ክሕፀብ ይኽእል ዝበለፀኻ ሸውዓተ ክልተ ሸውዓተ ሰለስተ ሸውዓተ እናበለ ወላ ሸውዓተ ሱባኤ ተኾነውን ተተሓፅብ ፀገም ዘለዎ ኣይኮነን ምክንያቱ ብእግዚአብሔር ብማየ ጸሎት ዝፍወስ ፈውሲ ቀሊል ስለ ዘይኮነ ስለዚህ ሸውዓተ ግዜ ተሓፀብ ኢሎ እናጠለቐ ክሕፀብ ማለት ንእማን ሶርያዊኻ ዋ ነዚ ክትብለኒ ናብዚ መፅእ ኢሉ ካብ መረረ ነዚ ዓብብ ዓደይ መዓት ቀለያት እንደሎ ንዓናይ ንዑናይ ነዚ ክብለኒ እየ መፅእ ንዑናይ ሰኢልኩም ኢኹም ሰኢልና ኢና ደኺምና ኢሉ ሒዝዎም ከይዱ ማለት ግን ለባማ መኻርኻ ኣሎ ኩሉ ግዜ ዋ ጎይታይ ንእማን ኢልዎ ካብቶም ኣገልገልትዎ ካልእ ዶ ከቢድ ነገር ኣይዝካዮ ከቢድ ነገር ንክትሓወሲ ከቢድ ነገር ትትእዘካ ከማን ምገበርካዮ ተሓፀቢ ልቃስ ነዚኣ ንምግባር ትስእን ዝበለካ ከይድግበር ኢሉ ሕራይ ኢሉ ሽዑ ተመሊሱ ናብ ልቡ ኣሚኑ ማለት እዩ ተመሊሱ
مستحسب شوعته جزء تقوينه قبلهم صنص يجزيابير نلم سامات ينصحلنا زبق جزيابير نأمان سورياوي قبلهم مسنصه تحقسوا بتزاز ቅዱሳን አቦታትና ሎማ ማይጸሎት ክንሕጸብ ኮለና በትእዛዝ ቅዱሳን አቦታትና በትእዛዝ ቅዱስ መጽሐፍና መሰረት እግዚአብሔር አማይ ኮይኑ ዘሐዲሩ ዝፍውስ መጀመሪያ መንፈስ ቅዱስ አብ ልዕለ ማያት ይዝንብ ነበረ ኢሉ መንፈስ ቅዱስ አለው ማይ ግን ማይ ጸሎት ግን ፍሊ ዝበለ እዩ መመናን ቅድመ ማይ ጸሎት ምሕጻብካ ማይ ህይወት ትሕጸብ ሐቀይ ማይ ጸሎት ግን ፍሊ ቅዱስ ቦታ እዩ ዝኾነ ማይ ዘድሕን ተትኸውን ዝኾነ መንጫጫዕታ ዘድሕን ተትኸውን ዝኾነ ውዒ ማይ ዘድሕን ተዝኸውንኩም ምእመናን ኣብ ገዛናኩም ዓት መንጫጫዕታ መገበርና ዝኾነ ማይካ ውዒ ማይካ ኣውዒና ምትሓጸብና ማይ ውዒ ንኸይድኮ እግዚአብሔር አምላኽ አው ሓዲሩ ስለ ዝፍውስ እግዚአብሔር አምላኽ ብቅዱስ አቦና አቡነ ፊልጶስ ቀንዲ መጸዊዑ ናይ ማይ ውዒካ ናይ አቡነ ፊልጶስ ታወተ እግዚአብሔር ስለ ዘለዎ ማይ ጸሎት ዝበሃል ምእመናን بفقاد قدوس ينودس ببوتاتنا استبارخه استقدس استقبأ قدوس تاوز زلو ناي محرت بوتا مالتي بيت سايداي مالتي قدوسان ملائكه تزركبو بعبيخا እግዚአብሔር ፈውስን محرتن زلو كل بوتاي ترى زغونه ماي سلا زرخبكا ቤተ ክርስቲያን زغونه ماي ጸሎት አይተብልነ ስርዓት አለው ስለዚህ زغونه ماي ዝፍውስ ኮይኒ ይኮነን ተአምራታው ማይ ቅዱስ ማይ بعصمت ቅዱሳን ዝጠለለ استبارخ استقدس انت لا خوينو بمحرت املاح استخلل بوتا انت لا خوينو ما يصلو زفوس زخونه ما يزفوس تتخونمو ما اكيبنا متحصبنا ስለዚህ ما يصلو ننእማን ሶርያዊ ما يردانوس አንጽሂዎ ካብሎም ጽንጽሂዎ ሽዑ ኸይዱ ነብይ ኤልያስ ታይልዎ ኤልሳ በቃ እንካ ህያ ቢልዎ ወርቅን ብሩርን بخشاتات مليو ማለት እንካ ይልዎ አይደልን የለውን አኻኹን ካይሉ ቤተ ክርስቲያን እግዚአብሔር አምላኽና በማያ ጸሎት ፈውስ ኽብ ኮሎ በነጻይ አይخፍልኒ ከም ጠንቆልቲ አይخፍልኒ ከምቶም ንሕና ንፍውስና ዝሉ ፓስተራት ይኹኑ ነቢያት ይናዝሉ ነቢያት ዘይኮኑ ሐሰውቲ አይተخፍልና ቤተ ክርስቲያን አማያ ጸሎት ዘሎ መደቀሲ ክፎሉ ይትብልኛ እቲዮም ናይ ሓሶት ፈውስ ዝፍውሱ ግን ኣብ ሆቴሎም እዮም ዘደቁስኻ እዋ ፈቲና ረዲና መባ ክንህብ ንኽእል ንቤተ ክርስቲያን ካብኡ ሓሊፉ ግን ቤተ ክርስቲያን ኣይተኸፍልና ብነጻ እዩ ናይ እግዚአብሔር ብነጻ በከንቱ ዘነሳይኩም በከንቱ ሃዊ ነቦታት ሐዋርያት ብነጻ ዝተዋሃብኩም ብነጻ ሃዊ ቤተ ክርስቲያን ካ ኩሉ ዓይነት ድሕነት ኩሉ ዓይነት ፈውሲ ብነጻ ያተ ክፍልት የብሉ ናይ እግዚአብሔር ምኽንያቱ نحطانن صادقانن كيفلي ፀሐይ ዘብርቕ ንስኻ ሓጢኻ ፀሐይ ትብረቀልካ ንስኻ ጻድቕኻ ኣይትብረቀልካ ንስኻ ጻድቕኻ ትብረቀልካ ኣይብልኒ አምላኽ ንስኻ ሓጢኻ ማይ ከይዘንመካ ንስኻ ጻድቕኻ ማይ ዘንመካ ኣይብልኒ ንኹሉ ፍጥረት ዝምሕራ አምላኽ እኳ ዳ ካብ ኣመንተ ሓሊፉስ ዘይኣመንቱን ኣብ ማይ ጸሎት ኮይዶም ፍወስሎ ክብርን አምላኽ ይኹን ሽዑ ነቢ ኤልሳ አይደልን የው ገንዘብ ካሙስ ወሎ በልፈቀደለ ይልዎ ካብዚ ቅዱስ ቦታ ካብዚ አጋር ካረጊጽሉ ዘሎ ቦታ ካብዚ ቅዱስ ቦታ ጸበል ክወስድ ፈቀደለ ይልዎ በኸሻታት ጸበል ገይሩ ሒዙ ኸይድ ማለት ልክዕኩም ኻ እግዚአብሔር አምላኽ አማየ ሰሊሆም ከይድኩም ተሓጸቡና በላይ ዝፍውስ ነይሩ አብዒንቶም ጸብር ገይሩ ጭቃ ገይሩ ዝፍውስ አዒንቶም ዘብርሃሎም ነይሩ እግዚአብሔር አቤተ ሳይዳ ሆይኑ ዝፍውስ ነይሩ መልአኽ ነቲ ማያ ጸሎት ከምስትንክፎ እናገበረ ስለዚህ ቤተ ክርስቲያን ጸበልን ማያ ጸሎትን ኢላ ክትእዝዝ ኮላ بحق مصحف قدوس بفقاد እግዚአብሔር مخانو مستوعل دلي ስለምንታይ ግን እግዚአብሔር በጸበልን በማያ ጸሎትን ክንፍወስ ገርና ዝገርም ነገር ቆይ እንተዳ ሐሰብ አቢልና ተፈጥሮና ኻዊ ነና ደቀ ሰባት ስጋውያን እንና ስጋኻ ካብ መሬት ተፈጢራ ስጋና ትፍወሰለኻ አቡይ በጸበል ስጋ ኻማያ ተፈጢራ ስለዚህ በማይ ከም ንፍወስ በማያ ጸሎት ከም ንፍወስ ገር እሳት ናይ እግዚአብሔር ጸጋዩ በእሳትና ተፈጢርና በጸጋ እግዚአብሔር ንፍወስ ሎሚ ነፋስ ናይ እግዚአብሔር ህይወት እግዚአብሔር አምላኽ ኡፍ ይሉ ዘሃበና እስንፋስ ህይወት ዘዓደለና ነፍስ ዘዓደለና ቡይ በነፋስ ከም ንፍወስ ገርና
ስለዚህ እግዚአብሔር አምላኽ بما يصلت غيرو زفوس املاح مخانو امين انت دا قريبنا بامنت كان ما يصلت انت دا خيرنا زين فوسلو مخنيات يلن እግዚአብሔር نزحمو فوس محرت الاخلنا قال امودات اممنان مزازم تمرتنا كنفك تحاويدو تدليهم زلنا زل املاح كنفوس يدليو كنحاول انت خويناها هو انت دا خوين ملسنا تنسحو قروب يزبلنا حدا خابتي فوس سغان فوس نفسن زوهب ندحنتنا أقداس زخونة مستير السحان قرباننا كن السح كن قرب انت وينها نعنا زلينا مدهنيت እግዚአብሔር አምላኽ መግቦት ምስ አምላኽና ንራኸበሉ አእምሮና ዝቀስነሉ ነፍስና ዝሕደሰሉ ንስሐ ክንስሐ ተኮይኑ ሰብካ ክፈቀር ኣለዎ ፍቅርካ ኣገዳሲ እዩ መመናን محرت هقداسيو حمام صلء زحمه مسب بفوس فقري يزفوس حمام قيمن بقلن زحمه مسب بفوس محرت يزفوس استقيه مسب استصاله اسب كو يحكم لي زحدر كاو زخف حمام الله دي اذا خمس قبرن زي خمس قبرن خنبل نسبات تقيمنا حمام يكون رؤسو حدا فيروس رؤسو مالتي قيمن بقلن كابز زفوس كنفوس تخوينا مؤمنان فقر زخوننا እግዚአብሔር ቃል እግዚአብሔር አምላኽ ፍቅር ምዃኑ አሚንና بفقر ክንመላለስ እግዚአብሔር ጽዋዕና بعبيوخا بنسحه بدلنا اميننا بنسحه ክንመለስ እግዚአብሔር ዘል ምክንያቱ እመኒ አበሰ ይተሐደግ ሎ ተኃጢአቱ እትዘሐመ መሰብ አቦታት ክጽልዩሉ ኸለውስ ኢሉ ኃጢአት እንደገይሩ እንተኮይኑስ እንተ ከገበረሉ ኢሉ ኃጢአቱ ክሕደገሉ ኢሉ እግዚአብሔር ንኩላትና በደልናን ኃጢአትናን ይሰውረልና يطفالنا ስለዚህ ፈውስ ዝርከብ ድህነት ዝርከብ ናይ ስጋን ናይ ነፍስን ፈውስ ዘለዎ ንስሐ እዩ ናይ ስጋን ናይ ነፍስን መድኃኒት ዘለዎ ምእመናን ቅዱስ ስጉን ክቡር ደሙን እዩ እግዚአብሔር አምላኽና ቅዱስ ስጉን ክቡር ደሙን ክበናን ከሎ እቶም ቀዳሞት አቦታትኩም መና ካብ ሰማያት ወሪድዎም በሊዖም ግና ሓሚሞም ሞይቶም ኢልዎም እግዚአብሔር ግን ታይልና እመ ይበላክሙ ስጋሁ ለወልደ እጓለ እመሕያው አልብኩም ህይወት ስጋ እንደምን ናይ ወዲ ሰብ ናይ ክርስቶስ ተዘይበልዒኹም ታይብልኩምን ህይወት ድሕነት የብልኩምን ኢሉ ድሕነት እቲ ህይወት እኮ ንሱ እኮ ኣብዚ ምድሪ እዚ ብህይወት ብቕሳነት ምንባር ዘለኣለማዊ ህይወት ካብ ሰማያት ምንባር ኣብቲ ሕማምን ፃዕርን ድኻምን ዘይብሉ ምንባር ግን ኢሉ ሐዋርያ ጳውሎስ ወይ ዜኒ ዘበልአ ወዘሰትየ እንዘ ይደልዎ ደይኖ መቁሰፍቶ በልአ ለርእሱ ግን ከነስተውዕሎ ዝግባአና ስጉን ደሙን ብዝግባእ ብዘይግባእ እንተዳ በሊዕኻ እንታይ ጌርካ ኣለኻ ማለት እዩ ዓጊብካ ኣለኻ ማለት እዩ ከይተነሳሕኻ ማለት እዩ ዘይግባእ ክብል ከሎ ከይተነሳሕኻ ስጉን ደሙን ምብላዕ ከቢድ እዩ ህይወት ክኸውን ዝግብኦ እንታይ ይኸውን ሞት ይኸውን ፈውሲ ክኸውን ዝግብኦ ሕማም ይኸውን ማለት እዩ ብርሃነ ዓለም ቅዱስ ጳውሎስ ናብ ቀዳማይ ቆሮንቶስ ኣብ መልእኽቱ ዝለኣኹ ምዕራፍ 11 ፍቕዲ 30 እንታይ ኢሉ ወበእንተ ዝንቱ ብዙሃን ድውያን ወህሙማን እሙስቴትክሙ ወብዙሃን ይሰክቡ ቦቱ ኢሉ ብዙሓት ከይተገብኦም ከይተነስሑ ነፍሶም ከየፅረዩ ብንስሓ ርእሶም ከይመርመሩ ብንስሓ ከይተመልሱ ቅዱስ ስጉን ክቡር ደሙን ይበልዑ ስለ ዘለው ብዙሓት ካባኻትኩም ሕሙማትን ድውያትን ኮይኖም ኣለዉ ወብዙሃን ይሰክቡ ቦቱ ብዙሓት ድማ ብኡ ይሞቱ ኣለዉ ኢሉ ነስተውዕለሉ ምእመናን ከይተነሳሕኻ ቅዱስ ስጉን ክቡር ደሙን ምብላዕ ፈውሲ ዘይኮነ እንታይ እዩ مقصفتي እግዚአብሔር ካብ መቅሰፍቲ ይሰውረና ከይበቃዕኻ ኩላትና እኮ ብቑዓት ኣይኮናን ግን እታ ንስሓ ትበሃል ሓጢኣትካ ኣሚንካ ናብ ኣምላኽካ ተመሊስካ እትቕበላ ምቕባልያ ህይወት መድኃኒት ፈውሲ ትኸውን ዝሓመመ ዝፍወሰላ ዝተሳቀየ ዝድሕነላ ካብ ስቃዩ መንግስተ ሰማያት ንወርሰላ ህይወት ንረኸበላ ቅዱስ ስጉኡን ክቡር ደሙን ከውን ተኾይኑ ከምኡ እኮ ቅዱስ አባ ሕርያቆስ እኮ እንታይ ዲልዎ እሳት በላኢ ለአማጽያን ለእለ ይክህዱ ስሞ ኢሉ
ቅዱስ ስጉን ደሙን ስንታይሉ እሳት በላዕዩ ነቶም ዓመስቲ ነቶም ስሙ ዝኽሕዱ ኢሉ ዋ ንእግዚአብሔር ዝኽሕዱ ወላ ከመይ ገይሮም ክቕበልዎ ኢሉ እወ ናይ ቃል ክሕደት ዘይኮነስ ናይ ግብሪ ክሕደት ኣሎ ናይ ግብሪ ክሒድና ንኣምላኽና ኣሕዚንና ይኮለና ከይተነሳሕና ናብ ኣምላኽና ከይተመለስና እንተ ደኣ ቅዱስ ስጉን ክቡር ደሙን በሊዕና ዝበልዕ እሳት እዩ ዝሕምም እዩ ማለት እዩ ዝቐፅዕ እዩ እሳት ማህያዊ ለሉታነ ልብ ያለ ይገብሩ ፈቃዶ እግዚአብሔር ነቶም ፈቃዱ ዝፍጽሙ ነቶም ብንስሐና ኣምላኽ ዝምለሱ ብዝግባእ ተነሲሖም ዝቕበሉ ድማ ኢሉ ዝሕውእ እሳት እዩ እሳት እኮ እንተ ደኣ ብዝግባእ ሲሒንካሉ እንተ ደኣ ብዝግባእ ምግቢ ካብሲልካሉ ህይወት መድሃኒት እሳት ብዘይግባእ ካብ ዓቕምና ንላዕሊ እንተ ደኣ ወሲድናያ ግን ከቃፅለናን ከጥፋኣናን ከሕምመናን ከድውየና ንኽእል ብእሳት መሲሉ ምፅዎም ስለዚ ህዝቢ እግዚአብሔር ከተሓዊዶ ትደልዩኹም ክብለና እንከሎ ብንስሐ ናባይ ተመለሱ ቅዱስ ስጋይን ክቡር ደመይን ብልዑ ክብለና ስለ ዝደለዩ ስለዚ ምእመናን ንሕና ከዓ ብሓጢኣት ወእምዝ ዘይኣቺ ይርከብከ ከም ዝተባህለ ካልእ ዝኸፍአ ሓጢኣት ዝኸፍአ መቕሰፍትን ሕማምን ከይረኽበና ብንስሐ ናብ ኣምላኽና ተመሊስና ዘለኣለማዊ ድሕነት ዘለኣለማዊ ፈውሲ ክንረክብ ናይ እግዚአብሔር ኣምላኽ ሰናይ ፈቃድ ይኹነልና እግዚአብሔር ኣምላኽና ሰምዓናዮ ቃል ኣብ ልብና ይሕድረልና ሰሚዕና ንምትግባር የብቅዓና ወስብሃት ለእግዚአብሔር